ሰላም ጤና ሃበለይ እንኳዕ ናብ ዩኤምዲ ሚድያ ብሰላም መጻኹም ተኸታታሊ 4 ክፋል ጻንሕ ዝገበርናሉ ናይ ፍቅሪ ዓሲምባ ፍቅር ዘላበፎ ዓሲምባ ተባሂሉ በአምሓርኛ መጀመርያ ካብኡ ብትግርኛ ተተርጊሙ ብእንግሊዝኛ እውን ተተርጊሙ ናይ ፊልም እውን ስራሕቲ ክስርሐሉ ዕላማ ዘሎ መጽሓፍ ደራሲ ዝኾነ ኣይተ ካሕሳይ ኣብርሃ ዝገበርናዮ ጻንሒት ሎማዓንቲ ክፋል 5 በፂሕና ኣለና ኣብ ክፋል 4 ከም ዝረአኹሞ ምስ ጀብሃ ዝነበረ ርክብ ምስ ሻዕብያ እውን ዝነበረ ርክብ ኣልዒልና ዘቲና ነርና ሎማዓንቲ እቲ መጽሓፍ ክጽሓፍ ከሎ ናይ ዓሲምባ ፍቅሪ ዓሲምባ ዋላ ይበሃል እምበር ምስ ህይወቱ ዝተኣሳሰሩ እቲ ናይ ዓሲምባ ፍቅሪ ከም ዘሎ ኮይኑ እቲ ናይ ገድሊ ፍቅሪ ከም ዘሎ ኮይኑ ክልተ ሰባት ድማ ኣብቲ መጽሓፍ ይለዓሉ እዮም ሓዲኣ ድላይት በሃል ደሓረ ካልእ ክፋል ክንሪኦ ኢና እቲ ታሪክ ሎማዓንቲ ካብቶም ዝተጠቐሱ ሰባት ኣብቲ መጽሓፍ መእተዊ ይመር ንጉሰ ምስ ዝበሃል ሰብ ዘፋልጠና ጎዞ እዩ ክኾን እዚ ሓደ ኣካል ሎማዓንቲ ንሽፍኖ ኮይኑ ግን ምስ ተሓዋዊሱ ዓብይ ኩናት ምስ ብዙሓት እውን ዝተሰውኡሉ ካሕሳይ እውን ብዙሓት ኮይኖም ክምለሱ ከለው ካብኡ ክምለስ ከሎስ ድማ ብኸመይ ሃምል ተመለሰ ንዝትየሉ ክፋል እዩ ካሕሳይ እንደገና እንኳዕ ግዜ ሂብካ ተራኸብና እንኳዕ ክፋል 5 በጻሕና Thank you very much ብጣዕሚ እየ ዘመስግን ግርም ኣብ ዝተፈላለዩ ውግኣት ምስ ራዛ ዘመቻ እውን ኣልዒልና ነርና ኣነ ብናተይ ርድኢት በታ ናተይ ንባብ ካብቶም ወሰንቲ ንሂወትካ እውን ምስቲ ፀናሕካዮ ገድሊ እውን ትሓዝ ኣብ ወሎ ዝተገበረ ውግእ እዩ ይመስለኒ እስቲ ናብኡ ብኸመይን ከድኩም ዓሲምባ ማለት ይኹም ጸኒሕኩም ካብኡ ተኸድኩም ናብ ዓዲግራት ገጽ ተኸድኩም ናብ ውቕሮ ገጽ ኣከባቢኹም ነይርኩም ምናልባት ቅድሚኡ ያው ናብ ጎንደር እውን ከድካ ኣለኻ ይመስለኒ ኣይኮነ ቅድሚኡ እዩ ብቅድሚኡ ጎንደር ሕክምና ከይደ በጽሕ መጽ ኣለኹ ማለት እዩ በጽኻ ኣለኻ ግን ብሰራዊት ግን ርሒቁም ትኸዱለኹም ህዚ ይመስለኒ እና እስቲ ከመይ ከድኩም ከመይ ተወሲኑ ከመይ ከድኩም ወዚ ማዓሲ ብሰነ ናይ መጀመርያ ሰነ 68 ዓመተ ምህረት ልክ ናይ ራዛ ፕሮጀክት ናይ ራዛ ዘመቻ ውድእ ክብል ከሎ ይዝከረኒ ኣበይ ነርና ንሕና ከባቢ ምድርባ ዝበሃል ቦታ ነር ምድርባ ማለት እንካብ ዛለምበሳስ ንእሽተይ ርሕቕ ኢላ ማለት እዩ ሰበያ መውረድ ዓሲምባ ገጽ መውረድ ማለት እዩ ተም ዘመቻ ራዛስ ብገሩ ዓሲምባ ፔኔትሬት ንኸይገብር ኣብ ኮይና ንከላኸል ነርና ማለት እዩ ድሓር ሓደ ምሸት ቀልጢፍኩም ድራር ብልዑ ንበሃል ሞ ቀልጢፍና ድራር ንበልዕ ተበገስ ይበሃል ማለት እዩ ተበገስ ክበሃል ከሎ ናበይና ንኸድ ዘለና ንደቡብ ንዓዲግራት ገጽ ንኸድ ኣለና ታይድ ኣልና ናብ ዓዲግራት ገጽ ንኸድ ዘለና ኣብዚ ራዛ በዚ ዝንሄ በዚ ዛለምበሳ ብኤርትራ ወገን ዝንሄ ገና እናተወድእ ዘሎ ጠብጠብ እናበሉ ስታይ ይብሉ ኣሎ ስለዚ ስንታይና ንብል ኣለና ኢልና ስቆልና ብሕም እናበልና ብቻ ንኸይድ ማለት እዩ ሙሉእ ለይቲ ክንጓዓዝ ሓዲርና ኣብ ሳዕሲዕ ዝበሃል ንበጽሕ ማለት እዩ ሳዕሲዕ ማለት እንካብ ዕዳግ ሓሙስ ቀረባ ማለት እዩ ዓዲግራት ሓሊፍና የብለይቲ እዚ ኩሉ በረኻስ ብታሕቲ ጌርናና ንሓልፍ ነርና ብምስራቅ ወገን ከይድና ማለት እዩ ድሓር ኣብኡ ከዓ ንእሽተይ ዕርፍ ምሰበልና ሓዲርና ብለይቲ ተላዒልና ከዓ እንደገና ንምስራቅ ወገን ዕዳግ ሓሙስ ንየማን ገዲፍና ንምስራቅ ዕዳግ ዓረብ ወይ ከዓ ሰንዓፈ ትበሃል ቦታ ከይድና ማለት እዩ ብጣዕሚ በቃ ስቁልካ ፈጣን እዩ ነይሩ እቲ ጉዕዞና هذه ኣብ ዕዳጋ ረቡዕ ስጋዕ ንበጽሕ
ክንደይ ጋንታታት ንኸይድ ከም ዘለና ይፈለጥና ኣብኡና ተኣኻኺብና 5 ጋንታ ነርና ማለት እዩ ሳዕስዕ ክንከድ ከለና ያው ምስ ጋንታ ካ ትኸይድ እምበር ኣብ ጥቓኻ ዘላ ጋንታ ወይ መን ምዃና ኣይትፈልጥን ኣይፈለጥና ነርና ኩልና ድሓር ዕዳጋ ረቡዕ ወይ ከዓ ሰንዓፈ ምስ ተኣኻኺብና 5 ጋንታ ኣብኡ ተኣኻኺበን ማለት እዩ 5 ጋንታ ኣብኡ ምስ ተኣኻኸባ ያው ምስሲ ምስ በለ ያው ነዊሕ ጉዕዞ ስለ ዘለና ያው ክንከይድና ራዛ ዘመቻ ገናን ከይተወድአ እና ንኸድ ዘለና ግን ዳርጋ ተወዲኡ ተወቂዑ እዩ እንደገና ከዓ ያው ናይ ኤርትራ ሓይልታት ብዙሕ ገዚፍ ዝኾነ ናይ ምክልኻል ዓቕሚ ዘለዎ ሰራዊት ተቐሚጠን ስለ ዝኾና ንዓሲምባ ዘስግአና ነገር ኣይኮነን ዝብል መደረ ተገይሩ ማለት እዩ ግደ እዩ ነይሩ ከምኡ ኢሉ ዝተዛረበና ተፈሪ ብርሃነ ዝበሃል ማለት እዩ ኣኪቡ ስለዚ ነዊሕ ጉዕ ዘለና ተባሂሉ ከይድና ማለት እዩ እዚ ክንከድ ከለና ግን መነመን ነይሮም ምሳና ዶክተር ተስፋይ ደበሳይ ምሳና ኣሎ ምስ ሰራዊት ማለት እዩ ብዙሕ ግዜ ምስ ሰራዊት ኣይኸይድን ክልተ ሰለስተ ሰባት እንዳኾነ ምስ ተመሪሕነት እንዳኾነ እዩ ዝኸይድ ግን ያው እዚ ወዓልናዮ እንዳወዓለ ብዝሓደርናዮ እንዳሓደረ ማለት እዩ ምሳና እዩ ተጓዒዙ ዘሎ ካብኡ ቀፂልና ናበይ ይኸይድ ንኸይድ ካብ ዕዳጋ ረቡዕ ንሃይቅ መስሓል ንኸይድ ማለት እዩ ድሓር ሃይቅ መስሓል ምስ በፃሕና ንምሸት ኣጉላዕ ክንውቅዕና ተባሂሉ ነጉላዕ ንኸይድ ማለት እዩ ኣጋጣሚ ኮይኑ እታ ኣነ ዝነበርኩላ ጓንታ ኣጉላዕ እንከይበፃሕና ወጊሕና ስለ ዝወግሐና ነጉላዕ ኣይኣተና ተን ካልኦት ጋንታታት ግን ኣጉላዕ ኣትየን ኣብኡ ዝነበረ ናይ ፖሊስ ዘመቻ ፖሊስ ጣብያታት ገለመለ ወቂዐን ተመሊሰን ብኡ ጌርና ናበይ ንኸድ ኣለና ንደርጋ ዓጀን ሽኸት ማለት እዩ ካብኡ ቀልጢፈን ዝኸዳ ክልተ ጋንታ ነይረን ኣብ ደርጋ ዓጀን ኣብቲ ላዕሊ ቆላ እናሃለ ኣብቲ ደጉዓ እናሃለና ክልተ ጋንታ ከይደን ሽኸት ብቐትሪ ወቂዐን ተመሊሰን ብቐትሪ መዓልቲ ካብኡ ተመሊስና ክንከድ ከለና ንዋጅራት ክንሓልፍ ከለና ብለይቲ ግን ደርጊ ኮለኛ ገይሩ ንንየው ንሽኸት ወገን ክሓልፍ ንሪኦ ኣለና ናይ መቐለ መብራህቲ ከዓ ኳ ኢሉ ይረኣየና ነይሩ ትደጉሑ ማለት እዩ ግን እቲ ፅርግያቲ ያው ፅርግያ ከይኮነስ ሓመድ እንዲ ነይሩ ንሽኸት ዝኣቱን ካብ መቐለ ንሱ ምስ ሓለፍና እየንተን መኻይን መብራህቲ ገይረን 4-5 መኻይን ክሓልፋ ርኢናየን ያው ኮለኛ ማለት ኢልና ከይድና ማለት እዩ ንዋጅራት ኣቲና ማለት እዩ ኣብ ዋጅራት ምስ በፃሕና ኣብ 3 ተኸፊልና ማለት እዩ ኣብ 3 5 ጋንታ ኣብ 3 ተኸፋፊልና ንሕንጣሎን ንሳምረን ንደቡብን ደቡብ ማለት ናይ ዋጅራት ዋና ከተማ እያ እዚአን 3 ከተማስ ብሓንቲ መዓልቲ ንክንወቅዕ ፕላን ተገይሩ ማለት እዩ ካብኡ እቶም ክልተ ንሕንጣሎን ንሳምረን ዝኸዱ ኣቐዲሞም ከይዶም ኣነ ዝነበርኩላ ጋንታ ክልተ ጋንታ ኮይና ንደቡብ ክንወቅዕ ነይሩ እንታይ ጌርና ሙሉእ መዓልቲ ደቡብ ሓሊፍና ንንየው ዓዲ ቀይሕ ትበሃል ኣላ ንየው ካብ ዋጅራትስ ንንየው መንቀልቀል ንራያ ማለት እዩ ኣብኡ በፂሕና ኣጋምሸት እታ ደቡብስ ሓሊፍና እያ ከይድና ኣለና ካብኡ ድባር በፂሕ ምስ በላዕና እንደገና ንድሕሪት ተመሊስና ንደቡብ ንምንታይ ዳ ከምዚ ተባለ ኖ ምክንያቱም ደርጊ ያው ከይዶም ኣለዉ ንንየው ራያ ከይዶም ኣለዉ ክብልና ሙሉእ መዓልቲ ናብዚ ዝመፀና እምበር ያው ክንምለስና ተባሂልና ንደቡብ ተመሊስና ደቡብ ወቂዕና ማለት እዩ ንሕና ካብኡ ደቡብ ወቂዕና እንደገና ተመሊስና ንእምባላጀን ንንየው ገሪፍና ንሓረቆት እምባ ዕውር ትበሃል ኣላ ማይ ነብሬ እምባ ዕውር ትበሃል ኣለዋ ኣናእሽተይ ከተማታት በኣተን ጌርና ሓሊፍና ንሓረቆት ከይድና ማለት እዩ ሓረቆት እዚ ታ ክሕንጣሎ ዝመፀትን እንኪ ሳምረ ዝመፀትን ኣብኡ ሰለስቲና ተራኺብና ማለት እዩ ኣብኡ ስጋዕ ልንተኣኻኸብ ክልተ መዓልቲ ጌርና ሓደ መዓልቲ ግን ንኒ ዶክተር ተስፋይ ደበሳይ ንኒ ዘለኣለም ኮይኖም ናይ መስፍን ሃፍቱ ቤተሰባት ኣብቲ ከባቢ እዮም ነይሮም ንዓቶም ንክረኽቡ ኢሎም ሓደ መዓልቲ ኤክስተን ጌርና ማለት እዩ ኤክስተን ጌርና ያው ከይዶም ኣብቲ ሃገረ ሰባት
رخيبهم مثلني كاو حالفنا أنا بين خدلنا ني ننيو مالتيو ما تشو بقالاجي نصقام قديفنا صبت بهال بوتاتا اي ثينك كاب تግራይ تزعزع عابيت ماونتين يمثلني طقا ما تشو صبت بهال نازبانا ديبنا መስፍን ሃብቱ ሓው ሃይላ ሃፍቱ ድዩ ወይስ እወ ሃይላ ሃፍቱ መስፍን ሃፍቱ ዝበሃሉ ነይሮም ኣብዚ ብናይ ኖርዝ ኣሜሪካ ኣብቲ ናይ ተምሃሮ ምንቅስቃስ ይኹን ኣብ ናይ ኣዲስ ኣበባ ዩኒቨርሲቲ ይኹን ዝተፈለጡ ተምሃሮ እዮም ነይሮም ብጣዕሚ ኣብቲ ናይ ስቱደንት ሙቭመንት ዓዶ መበዩ ኢልካዮ ሓረቆት ምስ በፃሕና ኣብኡ ሓደ መዓልቲ ንዓቶም ክረኽቡ ኤክስተንድ ጌርና ያው ኣብቲ ከባቢ ዘሎ ሃገረ ሰባት ከይዶም ረኺቦሞም ተመሊሶም رخيبهم كم استملسون فلتنا مالتي كاو صبت بليتي نزبان ديبنا بقى نفاس بطعمي حماق نفاسيو تنفاس كتفكا يزبل كاو وريدنا ماچو نصقام قديفنا اب حد عدي عرفنا مالتي كاو هزي او خوينا ماچو مخاين تنقاساسا نرئي تكنرئي كومتاتنا وعلنا نيرنا مالتي كاو كيدنا نيوني نعاقب ديبنا ني حاشنغ خباب مالتي حاشنغ كيكدنا ني نسقط اخيدنا مالتي اب سقط امس بصحنا انكاو تومني غوندر زخدو مشات تفالالينا مالتي صلمت زخدون نولن نخدن مالتي او سنبت غيرنا كلته مسرع غيرنا ننحد تغادالاي سلام انداتباله تياتوم ني معراب نحنا خا ني دو كم نخيد غيرنا مالتي بطعمي بزحزن عينت كونتات مخنيات مبسحتنا شعوب وزنبرنا ايترخبنا سلازي تانا مጨረሻ معلتنا ስለዝኾነ ተው نعالت باهيلو አጣልት حاريدو بلعنا مسنه ዝነበረ ዓዲ ዝከረኒ ሸዊት ነይሩ እንዲያም ቶም ተጋርዝ በልናስ ቆይና ተኣኻኺብና ኣብቲ ሸዊት ሰነ ኣበይ ክንጋነ እንዳበልና እንደርፉ ኢልና ምክንያቱም ድሕረ ሰይን ረኸብ ማለት እዩ መብዛሕትና ከዓ ኣይተራኸብና ከዓ حق خوين مالتي كاوتو انا زنور كله ناور كلها كانت اني ولد خير يعني را كاو እንደገና ሙሉ ለይተ ትጉዕዝ ሓዲርና ምሸት ብጣዕሚ ስታይነር ማይ ብርቱዕ ማይ ጋጢምና ዝማይ ብሙሉ ኣብ ሰውነትና ዓሪፉ ምንም ከነዕርፍ ይከኣልና ዝተወሰነ ቦታ ክንበፅሕ ነይሩና ይመስለኒ عارفنا كاو እንደገና ቀጽልና ጠጠውን ባህል የለን ማለት እዩ ኒ ኣብ ቀልቀል ሓሸንገ መስበጽሕና ሓደ መዓልቲ ውዒልና ሓደ መዓልቲ ዝውዓልና ሉ ምክንያት ዶክተር ተስፋይ ደበሳይ ካብቲ ሰራዊት ተፈልዩ ንከተማ ንኾረም ኣትዩ ማለት እዩ ንኾረም ከኣቲ ከሎ ያው ጸጋይ ደፍተራው ጸጋይ ገርመድን ሙስኡ ኸይዱ እዩ ተታሒዞም እንደገና ከዓ ክልተ ተጋደልቲ ዓጅቦም ስለዝኸዱ ቶም ተጋደልቲ ንዓቶም ኣብ ኮረም ኣብጽሖም ሴፍ ኮይኖም مسرغاغصو ያው ናበና ስገዝዓ ዝምለሱ ኣብቲ ቀልቀል ሓሸንገ ሓደ መዓልቲ ውዒልና ማለት እዩ ካው መጽኦም ተም ተጋደልቲ መጽና እንደገና ቀጽልና ማለት እዩ ቀጽልና ብሉ ለይተ ክንጋዓዝ ምስ ሓደርና ናይ መኪና ድምጽ ሰሚዕና ማለት እዩ ናይ መኪና ድምጽ ዳ ከመይ ጌርና ኣና ህዝብ ዚ ኣጋውጋሕታን ሰምዕ ዘለና እንተበልና ያው ተም መራሕቲ ይፈልጥዮም ኣይ እዚ ንላሊበላ ዘቋርጽ መንገዲ ስለዘሎ ናይ ላሊበላ መንገዲ ኣቋርጽና ስለዝኸድና ናይሎምና ህዝን እحنا መናእሰያትና ተኸባቢ ኣይንፈልጦን ገሊናን ካብ ዓድግራት ገሊናን ካብ መቐለ ገሊናን ካብ ውቅሮ ሓሊፍና ዘይንፈልጥና ስለዚህ ምንም እንሳቶም ግን ማፕ ስለዝነበረው መስለኒ በዚ መቋረጽ እዩ ንላሊበላ ይለውና ያው ላሊበላ እንግዲህ ላሊበላ በታሪክና እንፈልጦን احنا ገሪምና ስጋ ዕዙ ይርሑቅና መጽና ዝንሄና ኢልና በጣም ገሪምና እንትና ማለት እዩ እንካው ከይድና ኣብ ቃሊም ዝበሃል ቦታ خناعتن ከለና استوسنا ተጋደልቲ ደቅሱ ተባሂልና ማለት እዩ ኣነ ካፍታ ዝነበርኩዋ ጋንታ ትሽዓተ ተጋደልቲ ደቅሱ ተባሂልና በቀትሪ ስለዚህ በቀትሪ ደቅስ እንድሕር ተባሂልካ ለይትና መንገድ ክትከድኻ ማለት እዩ ዝኾነ ነገር ሚሽን ለካ ማለት እዩ ስለዚህ ብረትኩም መጀመሪያ ወልውሉ ተባሂልና ብረትና ወልውልና
ደቅሱ ተባሂልና ደቂስና ኣጋምሸት ተበጊስና ካፍተን ክልተ ጋንታ እውን 19 ተጋደልቲ ወልድያ ክትኣትኡኹም ተባሂልና ማለት እዩ ሕዚ እቲ ወልድያ ክንኣቱ ከለና እቲ ሚሽን እንታይ እዩ ነቲ ባንኪ ንምውቃዕ እዩ ኣብ ባንኪ ብዙሕ ገንዘብ ስለ ዘሎ ናይ ከተማ ብፆት እውን ኣብኡ ፅቡይና ስለ ዘለው ምንም ፀገም የለን እቲ ገንዘብ ሒዝና ናብዚ ክንመለስና ተባሂልና ሻንጣታት ኣራጊፍና ጥራሑ ሻንጣ ያለ ጥራሑ ትሪንሾ ያለ እና ሒዝና ከይድና ማዓት ገንዘብ ሒዝና ክንመፅእ ኢልና ማለት እዩ ካብኡ ሙሉእ ምሸት ጉዕዝ ሓዲርና ፍርቂ ለይቲ ቅድሚ ምዃኑ ኣብ ሓደ ጠረር ኮፍ ኢልና ማለት እዩ ማይክሮዌቭ ነይርዎ እቲ ጠረር ኣብቲ ጥቃኡ ማይክሮዌቭ ርኢና ካብኡ ልክዕ ሚድናይት ምስ ኮነ መብራህቲ ናይቲ ከተማ ጠፊኡ ይዝከረኒ ምክንያቱም ስጋዕ ሚድናይት እዩ ዝበርህ ነይሩ መብራህቲ ኢሎሞ ካብኡ ሰዓት 2 ሰዓት ኣቢልና ምስ ፀናሕና ተመለሱ ተባሂልና እዚ ኩሉ መንገዲ መፂና ካብ ዓሲምባ ንወልድያ ኢልኩምና ገንዘብ ሒዝኩም ክትከድኩም ተባሂልና ከተማን ከይኣተና ሰብዚ ከመይ ጌርና ኣና ንመለስ ኢልና ብጣዕሚ ተኸራኺርና ምስቶም መሪሕነት ማለት እዩ ምስ ግደይን ምስ ሃዋዝን ኖ ተልዕልዎ ዘለኹም ሕቶ ካሊእ ሕቶ እዩ ኣብዚ የኮናን መልሲ ክንበኩም ኣብ ካሊእ ቦታ መልሲ ክንበኩምና ናይ ግድን ህዚ ግን ክንምለስ ኣለና ኢሎምና ተመሊስና ማለት እዩ ሕዚ እንታይ እዩ ነይሩ ተወቃዕታ ባንኪ እያ ኣነ ዝተመደብኩሉ ግን ኣብቲ ኣውራጃ ፖሊስ ጣብያ እዩ ነይሩ ናተይ ምድብ ንተውራጃ ፖሊስ ጣብያ በርሑቕ ኮይንካ ምውቃዕ ምትኳስ ናብኡ ምክንያቱም ካብኡ ወፂኦም ናብቲ ባንኪ ከይዶም ሪኢንፎርስ ንኸይገብሩ ነቶም ባንኪ ዝዘርፉስ መገዲ ንክንዓፅወሎም ማለት እዩ ስለዚ እታ ኣውራጃ ፖሊስ ጣብያ ከቢብኩም ስልኩም ኩን ኣብ ኣትኩሱ ስለ ዝበልና ካብኡ ፖሊስ ንኸይወፅእ ጥራይ እዩ ራዕዲ ንክንፈጥር እዩ ኣብ ኣየ ተመዲበ ነይረ ኣነ ኤም1 ሒዘ ነይረ ካብኡ ኣብ መንገዲ ብጣዕሚ ደኺምና ንእሽተይ ከንዕርፍና ኢልና ሕራ ኢሎምና ብክንደይ መከራ ግን ፍርቂ ሰዓት እውን ይዕረፍና በቃ ዕሪፍኩም ይኣኽለኩም ተሱ ተባሂልና ተበጊስና ከይድና እንደገና ናፍታ ነበርናያ ቅድሚ ሓደ መዓልቲ ነበርናያ ናብ ቃሊም ተመሊስና ማለት እዩ ንእሽተይ ካብ ሓደ ቦታስ ዳርጋ ናይ 2-3 ኪሎ ሜትር ትኸውን ርሕቕ ኢሎም ፀኒሖምና ጠረር እያ ነይራ ኣብቲ እግሪ ጠረር ፀኒሖምና ኣብኡ ከይድና እቶም ለይተብኡ ዝሓደርና ደኺሙና ድቅሱ ተባሂልና ደቂስና ኣለና ይዝከረኒ ኣጋገዘ ክኸውን ከሎ ተኽሲ ሰሚዕና ማለት እዩ ድምፂ ኣነ ደቂሰ ነይረ ሽዑ ደቂሰ ነይረ ተኽሲ ምስ ሰማዕኹ ጓደይ ተነሱ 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 ተባሂሉ በቃ ቀልጢፍና ተላዒልና ማለት እዩ ካብቲ ገዛ ወፂና ናብቲ ልዕለና ዝነበረ ጠረር ክንድይብ ከለና ኦረድስ ኣብቲ ጠረር ከደየብና ከለና ኣብቲ እግሪ ጠረር ወታደራት በፂሖም እኒአው ኣርኪቦምና ለከ እንታይ እዩ ካብ ወልድያ እዞም ፈጥኖ ደራሽ ትበል ጦር ሰራዊቱን ካልእ ሌላ መፅኦም መስለኒ እቲ ኢንፎርሜሽን ሊክ ስለ ዝገበረ ኣብኡ ፅበይ ሓዲሮም ኣያተናን ደድሕረና ተኸታቲሎምና ሓደ ኮነሬል ዝምራሕ ተኸታቲሉ እንደገና ከዓ ብጥሩምባ ገይሮም ተዓዲ ህዝቢ ኣላዒሎሞ ጥሩምባ ይሰምዑ እኒሄውቶም ብፆትና ግን ጥሩምባ ንምንታይ ከም ዝንፋሕ ይፈልጡ መጀመርያ ግዜና ስለ ዝኾነ ለከ እቲ ጥሩምባ ዝንፋሕ ዘሎ ጎበዝ ኣለቃ በሙሉ ተኣከብ ተባሂሉ እዩ ተዓዲ በሙሉ ተኣኪቡ ካብኡ ትትኹ ሰምሲና ቦታ ፅቡቅ ቦታ ሒዝና ስለ ዝነበርና ብፅቡቅ ጌርና ወቂዕናዮም መብዛሕቲ ሰራዊት ጠያይቱ ወዲኡ ካብኡ ለይቲ እንደገና ከይዕረፍና ሓደ ብፃይ ተሰዊእና ገርም ክኣል ዝበሃል ካብ ክልተ ውላዕሉ ሒዝናዮ ዝኸድናና ንዕኡ እንከይሞቶም ከሎ ተሰናቢትና እንቶም ገባራት ቅቡርዎ ኢልና ሂብና ከይድና ማለት እዩ ንምስ ስራቅና ንኸዘልና ህዚ ንምስራቅ ክንከድ ከለና ድሓር ኣብቲ ሩባ ቅድሚ ምፃሕና ሓደ ቁልቁል ምስ በፃሕና ኣዕርፉ ተባሂልና ዕሪፍና ግን ነቲ ሩባ ዝፍትሹ 3 ተጋደልቲ ተሰዲዶም ማለት እዩ እቲ ሩባ እንታይ እዩ ነይሩ ዝበሃል ሽዑ እዚ ኣልውሃ ምላሽ ትበሃል እያ ታድልድል እያ ድሓር ሽዑ ነጌሮምና ማለት እዩ ድሓር ተፈትሹ ነፃ ምዃኑ ምስ ተፈለጠ ተለወሉ ተበገሱ ተባሂልና ተበጊስና እንካባ ሕልፍ ኢልና ንእሽተይ ጠረር ምስ ሓዝና ደርጊ ኮንቮይ ሒዙ ክሓልፍ ርኢናዮ ንዓና ክከታተል ማለት እዩ ንቆቦ ወገን ሓሊፉ
ካብኡ እውን ይዕረፍናን ስጋዕ ፍርቂ መዓልቲ ናብ ወድየ ትበሃል ዓዲ ኣቲና ማለት እዩ ኣብኡ ምስ ኣተና ተዓዲ ፅቡቅ ገይሩ ተቐባቢሉና ምንም የበለናን ምሳሕና በሊዕና ኣነን ፍስሕ ገብራይን ኣይደኸምና ነታ ጋንታና ምግቢ ነተኣላልሽ ነርና ካብኡ ሓደ ገባር ወዲ ከተማ እዩ ጅባ ፅቡቅ ዝኾነ ጅባ ፅቡቅ ጅባ ፃዕዳ ሸሚዝን ጅባን ገይሩስ ኣገልድም ግን ገይሩ ኣለዉ እቲ ናይ ዓዲ ባህሊ ማለት እዩ ኣገልድም ገይሩ ከመይ ዝመሰለ ብረት ፅቡቅ ብረት ሒዙ ነይሩ ካብኡ በላ ክሕግዘኩም ኢልና ገዛ ገዛ እንዳዘረ ምግቢ ምሳና ኣኪቡ ጥይት ክወደልየ ክንወደሊና በል ተበልና ናቱ ጥይት ዝወስድ ናቱ ብረት ዝወስድ ጥይት ስኢና ማለት እዩ ካብኡ ጋሻ ማንኤል ሚልዮን ጥይት እንድሰጠኸኝ ኣስበው ኣለሁኝ ስላልተመቸ ነው እንጂ ልትሰጠኝ ነበረ ስለዚህ ሁለተኛ ጊዜ ስትመጡ የኔ ጥይት የሚጎርስ ይዘህ እንድትመጣ ይሉኝ ትዝ ይብለኒ ኣነን ፍስሕ ገብራ ነርና ማለት ሕራይና ተሰናቢትናዮ ከይድና ኣብ ሓደ ቦታ ሓዲርና ለይቲ ተላዒልና እንደገና ንፅባሒቱ ክንከድ ከለና ለከተኻታት ኢሎምና ማለት እዩ ደርጊ እቲ ናይ ቆቦ ናይ ሮቤት ናይ ወድየ ትበሃለላ ሮቤት ወሎ ሮቤት ትበሃለላ ንእሽተይ ከተማ ናዚ ኩሉ ህዝቢ ኣተሓባቢሩ ደድሕረና መፅኡ ማለት እዩ ትገባር ሓዝዎም ተባሂሉ ማለት እዩ ካብኡ ኣጋ ወጋሕታ ክኾን ከሎ ድምፂ ሰሚዕና ድምፂ ምስ ሰማዕና ድምፂ ንሰምዕ ኣለና ናይ ከፍቲ ድዩ ናይ ብቃል ድዩ የፈለጥና ተባሂሉ ድሓር ድምፂ ናይ ሰብ እንዳቀረበ ምስ መፀ ናይ ሰብ ድምፂ ኢልና ሰሚዕና ካብኡ ያው ምንም ኣማራጭ የነበረናን ምትኳስ ጀሚርና ማለት እዩ تا دحريت نبرت كانت أنا أنا زور كلها في الزمانات أنا إنجلياننا المجمع راجع زينا تخصي ملكة ذهبنا دحر مستتعوسنا تنبصت بوتا خمس حزو بورتي عدل هبنا يب كاوجن بزح كيس أنا حنا أكل تتخفيلنا تم مرحلة زحزوه نقدم يتكيدم أنا زنور كله جن كم مأخذ تجنيعنا نسأجم تفلينا خيدنا مالتي فزيت حايلنا أكل تتخفيله جن مسانا من نيرم يذكر برهان إياسو خل علي دليه برهان إياسو ودع دقراتيو راشيا استمهار أيو دحارون تناي سيدامو سراويت كنفي ترابعي كنفي عاصم بحادة كنفي ولا حادة كنفي ጸለምት ሓደ ክንፊ ሲዳሞ ሓደ ክንፊ ነይሩ ትናይ ሲዳሞ ክመርሕ ከይዱ ኣብኡ ዝተቐተለ መስዋዕትነት ዝኸፈለ እዩ ብርሃን ኢያሱ ዝበሃል ካሊእ ከዓ መን ነይሩ ምሳና ተስፋይ ደሳለኝ ዝበሃል ወዲ ኮረም ይመስለኒ ኣብቲ ከባቢ ንሱ ከዓ ካብ ወፃኢ ዝመፅኡ ካብ ኣሜሪካ ዝመፅኡ እዩ ካብ ኣሜሪካ መፅኡ ምሳና እዩ ክምለስ ነይሩ ዓሲምባ ብኤርትራ ገይሩ እዩ መፅኡ ፍዕ ወዲ ነይሩ ሕዚ ንሳቶም ነቲ ህዝቢ نحنا نعاقدكم نتاخص يكوننا ناتاتكم صلات يكوننا قال እንዳወሉ يزاربو تتوسغن نقصله دارغا سغع فرق معلت تتاخصنا كاوتم برت زي ولمن طايت زودون نقدميت ندحريت نعفار وغن سديدنا استوسنا سبات طرر حزنا ያው متقاس قصلنا ግን overwhelmed ገይሮምና ምክንያቱም ብዙ ሰራዊት እዩ ተገባር በሁሉ መንገድ ይኸዓ ኸይቡና ዝንሄ መምለጥ የለን እቶም ንቅድሚት ሰደድናዮም ጥይት ዝወዱ ብፀትውን ብኻሊ መንገድ መፅዮም ኦሬዲ ማሪኾም ሒዞም ማለት እዩ ስለዚህ ንሕና ማእኸል ዝነበርና ምንም ኣማራጭ ይነበረና ስጋዕ መጨረሻ እንዳታተኾስና እንሃለና ብፋስ ይኹን ብጦር ይኹን بقرار يكون مسوات الناس خفوا لبصات نيرم كان بعل جيليانو كان بعل علي غاز دبساي دقل إذا خو نيرو دبساي بتاعهم جزء فيه سلسة أربعة خينهم كود قوة سلسة قالوا بطور غيرهم حقوق وقيهم يمودي قموا دبساي مالتي أكم زي عينة كونتات إنها لنا أي أنا ناتو تأخذ كنا هالله بصقامه يمصيو يمر نغسه كم جبل بقى زليلي عتيني غصن كيراخو صلالوت يزراخو
ፅላሎቱ ሰብ ፅላለይ ኣባይ በፅሕን እየ ማለት እዩ በቃ ፅላሎቱ ስታይ ይሪኦ ኣለኹ ድሓር ከምዚ ኢለ ግልፅ ኢለ ከብል ክትኩሶ ብዛ ሒዘ ነይረ ቃዕታ ገይረ ክትኩስ ክብል ከለኹ ያው ኣይቀተልክዎን ስቕ ኢለ ገዲፎ እየ ሓርታ ብረተይ ለቅ መብል ሒዙ ኣብ ሰውነተይ ዓሪፉ ማለት እዩ ሰውነተይ ዓሪፉ ስታኮስ ነበር ኮለምን አልገደልከኝም ይልኒ አይ ኣነ ከዓ ሽዑ ከም ገለ ኢሉ ተዘረባ መፅኡለይ ኣነ ንክመውት ይወፅእ ቆልዓ የብለይ ቆልዕት የብለይ ንስኻ ግን ኣዛውንቲ ነህ ልጆች ይኖርሃል እኔ ከም ምሞት አንተ ከም ምትሞት እኔ መሞት ይሻለኛል ብዬ ነው ምስ በልክዎ ብጣዕሚ ደንጊፁ ትሰብኣይ ደንጊፁ ድሓር ኣብኡ ዝነበርና ኩልና ኣነ ነይረ ጁልያኖ ብፋስ ተቐቲሉ እዩ ፀሃየ መሓረ ኣሎ ብሂወቱ ደኺሙና ነይሩ ንሱ ነተሲእና ሒዝና ቢልናየ ማለት እዩ ፀጋይ ኪዳነ ነይሩ ዳንኤል ዝብልዎ ወዲ ውቕሮ ወዲ ሻለቃ ድዮም ኮነሬል ኪዳነ ዝበሃሉ ንሱ እውን ነይሩ በርሀ ነይሩ በርሀ ማህበረ ድጎ ንብሎ ሓጎስ ለዛብህ ማለት እዩ ወዲ ማህበረ ድጎ ስለ ዝኾነ እዩ ላብ ስኩል ዝነበረ እዩ ድሓር መጨረሻ እውን ኣባል ኮማንድ ኮሚቴ ኣባል ዝነበረ እዩ ናይቲ ሰራዊት ንበዓል ብርሃን እያሱ እውን ኣብኡ ተታሒዞም ተስፋይ ደሳለኝ እውን ምሳና ተታሒዞ ንሕና ኣና ነርና ናይ መጨረሻ ማለት እዩ ድሓር ከምዚ እናሃለወ እንታይ እዩ ዝገብር እቲ ዝሓዘካ ሰብ ተኸፋፊሉ እዚ ናተይ ሞርኮኛ እዚ ናተይ ሞርኮኛ እዚ ናተይ ሞርኮኛ ኢሎም እዮም ዝሕዙ ድሓር ነናይ ባዕልቶም ሓሻኽር ኣለዎም ይሄን እንጠብቀው ይሄን ጠብቀው ይሄን ጠብቀው ይባሃሉ ማለት እዩ ከምኡ ኢሉ ሒዙን እናሃለወ ይመር ንጉሴ እናሃለወ ንዓይ እቲ ወዲ ከተማ ዝመስል ኣብ ወዲ ዝረኣኽዎ ብረት ክወደልየ ምብላዕ ዝኣበየ ንጥይቱ ናብ ኣፈሙዙ ንሱ ምስ ረኣየኒ ደንጊፁ ይሄንን ጎበዝ ኣልያሲዝም ኣነ እኮ ጥይት ክበኒ ክንተይ ፈቲኑ እዩ ገለመለ ምስ በለ እቲ ከዓ ይመር ንጉሰ ከዓ ኣነ እውን እኮ ክቐትለኒ ምኽኣለ ነይሩ ስለዚ ኣድሒኑኒ ኣነ እውን ከድሕኑ እየ ክልቲኦም ይህንን ወጣት በቃ የራሳችን እንትን ነው እንወስደዋለን ኢሎም ተኸላኺሎምለይ ማለት እዩ ካብኡ ምስ ተኸላኸለሉለይ ሒዞምኒ ናብኦም ከይዶም ናፍታ ወዲ ይዓዲ ወዲ እዩ ያው ይመር ንጉሰ ማለት እዩ ናፍታ መጀመርያ ኣለውሃ ምላሽ ሰጊርና ዝኣተናያ ዓዲ ማለት እዩ ኣብ መንገዲ እናኸድና እናሃለና ሓደ ትግራዋይ ኣብ መንገዲ ዘሚቱ መፅኡ ማለት እዩ ብትግርኛ ገይሩ ዛሪቡኒ ሞስለም እዩ ምክንያቱም ቆቡዕ ገይሩ ነይሩ ማለት እዩ ድሓር ኣበይ ዓድኻ ካበይ መፂኻ ኢሉኒ ካብ ዓጋመ ኢለዮ ንስኻ ከበይ ኢኻ መፂኻ ካበይ መፂኻ ኢለዮ ካብ ቆቦ ኢሉኒ ካብ ቆቦ ትቕመጥ እንታይ ዳ ክትገብር መፂኻ በቃ ዝመት ተባሂለ ዘሚትና ኣና መፂና ኣብዚ ዘለና መብዛሕትና ደቂ ቆቦና ስጋዓቱ ንየው ብሓደ ኢና ክንከይድ ኢሉኒ በቃ كما مسبلني أنا ያው ገጽ ይሃብክዎን እቶም ክልተ ሰባት ኣየውኻ ኢሎም ንስለ ዘለው ከይደን ኣብ ወዲዬ እዚ ወዲ ቆቦ ዝረኸብካዮ ኣብ ትሕቲ ምስ ይመር ንጉሰን ምስ ተኻላዋይ ምስ ኮንካ ድዩ እወ ንስኣቶም ምስ ኮንኩ በቃ ንሳቶም ሒዞምን እናሃሎ ብቅድሚትን ድሕሪትን እናታቶም ስታይ እንሄው ናታቶም ኣጓውዝ እንሄው መናእሰያት ብደንብ ዓጅቦም ንኦም ያው ብረት የብለይ ብረተይ ያው ይመር ንጉሰ ሒዝወሉ ኤምዋነይ ስለዚ ሰኪር ምዃነ ይፈልጥ ኣለኹ ንሳ ጥራ ኢለን ነበር ካሊ ወዲ ኣይተኻቢ ዓዲ ኻይድና ዓጋመ ኢለይ ኣነ ዓጋመ እንታይ ኢለዮ ትግርኛ ተዘራሪብኩም እዋ ብትግርኛ ተዛሪቡኒ ትግርኛ በቃ ትግራዋይ ምዃንስ ብደንብ ምዃንስ በደንብ ፈልጥኒ ማለት እዩ ድሓር በቃ ኣየውኻ ይበለኒ ገለ ይበለኒ ክዛዕም ዛዕብ ይበለኒ ብጣዕሚ ኣይ ሪመምበር ምክንያቱም በቃ ካበይ ዳ መፂኻ ንሳ እንታይ ክትገብር መፂኻ ኢለዮስ ካብ ቆቦ እየ መፂኦ ዝሞቱ ተባሂልና ኩሉ ዘይ ዘሎ መብዛሕትኡ እዚ ዘሎ በቃ ሒዙካ ዝኸ ዘሎ መብዛሕትና ደቂ ቆቦና ኣብዚ መንገዲ ኣብዚ ሜዳ ክንፈላለና ኢሉኒ ማለት እዩ ከምቲ ዝበሎ ሓደ ሜዳ ምስ በፃሕና ንሳቶም ንቆቦ ከይዶም ንሕና ንወዲ እየ ማለት እዩ ካብኡ ኣትየ ያው ኣገዛ ኣትየ እንታይ ከም ዝኸውን እንታይ ከም ዝገብረኒ ምንም ዝፈለጥክዎ ነገር የብለይን እቲ ዓዲ ተኣኪቡ ያው ይመር ንጉሴ ሙርኮኛ ሒዙ መፅኡ ተባሂሉ ንሰማይ ስትኩስ ዕልል ዝብል ነይሩ ኖ እዚ ሰማይ ምትኳስ የድልየኩም ዕልልታ የድልየኩም የኔ እንግዳ ነው ልጄ ነው እንጂ ሙርኮኛ አይደለም
ኢሉ ነቶም ህዝቢ ነቶም ዓዲ መሊስዎም ማለት እዩ ይመር ንጉሴ እንካኡ ንፅባሒቱ ኣብዚ ከቋርፀካ ይደሊ ግን ምናልባት ንተመልከት ምእንቲ ክርድኦ ወዲ ክንደይ ዓመት ኢኻ እኒኻ ኣብዚ 17 መልስ 18 ይረገፅኩን ዘለኹ 18 ይረገፅካን ይረገፅኩን ይመር ንጉሰ ብግምት ክንደይ ይኾን ይመር ንጉሰ ሽዑ ክልተ ቆልዑ ነይሮሞ 40 ዓቢሉ ይኸውን እዩ 40 ዓቢሉ ይኸውን ኣዛውንቲ የጎበዝ ኣለቃ እዮም ዝብልዎ ኣብቲ ዓዲ ፍሉጥ ይመር ንጉሰ ከብሎም ከለኹ ማለት ህዝቢ ክግምቶ ከለኹ ክልተ ቆልዑ እዮም ነይሮሞ ሽዑ ናእሽተይ ቆልዑ ድሓር ልክዕ ኣጋግዘ ክኾን ከሎ ክልተ መናእሰያት መፅኦም ክልተ መናእሰያት መፅኦም እሞ ናብ ይመር ንጉሰ ይመፁ ኣነ ሽዑ ዝመሰለኒ ንፅባሒቱ እዩ ዝመሲሉኒ ነይሩ ግን ንፅባሒት ህዚ ግን ሰበይቲ ይመር ንጉሰ ክትብለኒ ከላ ኣብ ሳልሳይ መዓልቲ እዮም መፅኦም ኢላትኒ እቲ መጀመርያ ምስ መፅኻ እቲ ካልኣይ መዓልቲ ሓሊናካ ውዒልና ደቂስካ ውዒልካ ንክንሕልወካ ውዒልና ኢላትኒ ሳልሳይ መዓልቲ እዮም እቶም መናእሰያት ዝመፁ ኢላትኒ ኣነ ግን እታ ሓንቲ መዓልቲ ብጣዕሚ ደኺምኒ ስለ ዝነበረ ረሲዐ ኣለኹ ማለት እዩ ድሓር እዞም ክልተ ጓቡዝ ካበይ መፅኦም ካብ ወልድያ መፅኦም ንይመር ንጉሴና ክንረኸበካ ኢና እንደሊ ኢሎሞ ሽዑባ ቀትሪ እዘን ማርቸዲስ ዝበሃላ ነይረን ናይ እዞም ፈጥኖ ደራሽ ዘመላልሳ ብኣተን ገይሮም መፅኦም ናብቱ ዓዲ ኮረንኮቸ ግን ኣትዮም ኣብቲ ናይ ሸንጎ ዝበሃለ ለመተኣኻኸብ እዮም ኣብኡ ኮይኖም ጥሩምባ ተነፊሑ ይመር ንጉሴ ተባሂሉ ተፀዊዑ እዩ ይመር ንጉሴ ሕዚ እንታይ ኢሉ ይመር ንጉሴ መፅኦም ዝኒአው ንዓይደልዮም እዮም ሃባ ክብሉን እዮም ንዓኻ ኣነ ከዓ ቀቲለዮ እየ ክብሎም እየ ገዛኻ ክንፍትሽና እንታይ ኢሎም ንሰማይ ክትኩሴ ዝዓዲ ኩሉ ስለ ዝፈትወኒ ደድሕረይ ክመፅእ እዩ ስለዚ ንሰማይ እንድሕር ተኩሰ እዛ እምዋን እዚኣ እንሄተ ኣብዚኣ ኮይንካ ተታኮስ እንተመፁኻ በዚ ጌርካ ናብ ዝገረብ ለይቲ ኺድ ጥፋእ ኣነ ባዕለይ ለይቲ ወይ ንፅባሒቱ ኣሊሸ ክረኽበካ ኢሉ ከምዚ ገይሩ ኣሚኑኒ እዩ እታ ብረት እውን ንሳይ ገዲፍዋ ከይዱ ይመር ንጉሰ ድሓር ይመር ንጉሰ ኢሎም ጥሩባ ገይሮም እስታይ ገይሮም ከይዱ በቃ ኣነ ቀቲለዮ እየ ንገዛ የምፃኽዎን ረይሳ እንተደሊኹም ፍቆዶ ኣልሽዎ ኢሉ ኣፈራሪሕዎም ተመሊሱ ማለት እዩ ንሳቶም ከዓ ተመሊሶም ከይዶም ድሓር ኣብታ ካልአይቲ መዓልቲ እያ ይመስለኒ ነቶም እስታይ መፅኦም ተምሃሮ ማለት እዩ እቲ ሓደ ብሂወት ኣሎ ኣበበ ይበሃል ኣብ ካናዳ ኣሎ ክልቲኦም መፅኦም ግልድም ተኸዲኖም እዮም ይመር ንጉሴ የዛርብዎ እሞ የዛርብ ከም ዝመሰልና ናቱ ብፆትና እሞ ከነዛርቦ ኢሎም ማለት እዩ ብጣዕሚ ፈሪሑ ኣይ ግድ የብልኻን ምክንያቱ ንሕና ምንም ንገብሮ ነገር የብልናን ኢሎም ኣሚኖ እሞ ካብኡ ደቂ ተዓዲ እዮም ደቂ ወልድያ ከባቢ እዮም ካብኡ የዛርብን እሞ ኣነ ከዓ ከመይ ገይረ ኣምኖም ምክንያቱም ይመር ንጉሴ ኣትሊስት ክልተ መዓልቲ ሓንቲ መዓልቲ ሰሕዲሩኒ ኣሎ ካልኣይቲ መዓልቲ እውን ሕዲሩኒ ኣሎ ብሰላም ይሓዲሩ ዘለኹ ምንም ኣይበለንን ብረተይ እውን ብሓደራ ኢሉ ገዲፍዋ ከይዲ እዩ ካብኡ ንዓቐብ ካሊእ ሰብ ንክኣምን ብጣዕሚ ሸጊሩኒ ምንም ከኣምኖም ኣይከኣልኩን ድሓር ኣብ መጨረሻ እታ ኮቴሽን ኦፍ ማኦዝ ሴቱንግ ትብል ሓንቲ ቀያሕ መፅሓፍ ነይራ ኣብ በረኻ ብዙሓት ይሕዝዋ ይሪኣ ነይረ ካብኡ እታ ግልድሙ ፍትሕ ኣቢሉ እቲ ሓደ እታ መፅሓፍ ንሳ ከምዚኣ ገይሩ ርኢኒ ማለት እዩ በቃ ካብኡ እንድሓር ያው ብፆት ምዃኖም ፈሊጠ ተባኺና በኽየ ንሳቶም በኽዮም ስታይ ገይሮም በቃ እምበኣር ሕዚ ክሰደካ ስለ ዝኾነ ተዘራሪብና ናምስኡ ጨጉርካ ክንለፅየካ ኢሎም ጨጉረይ ላፅዮም ጠስሚ ለኽዮም ግልድም ከመይ ገይረ ከም ዝዕጠቕ ስታይ ገይሮም በቃ ኮምፕሊትሊ ትሬን ገይሮም ማለት እዩ ካብኡ ገንዘቡን መሳፈሪካ ኢሎም ፅባሕ ወሎ ረቢት ክወስደካ እዩ ተዘራሪብና ናምስ ይመር ንጉሴ ብኡ ጌርካ ንዓሲም ባኻ ትኸዲ ኢሎምኒ ምስኣቶም ቻው ተባሂልና ተፈላለና ማለት እዩ ካብኡ ሽዑ ለይቲ ይመር ንጉሴ ወይ ሕደረንን ንንዮ ሮቢት ገፅ ከይድና ማለት እዩ ናብ ከተማ ገፅ ከይድና ካብ ከተማ እውን ንንዮ ወገን ንቆቦ ወገን ርሕቕ ዝብል እዩ هذه عماريتو تاسويتو ماريتي أتبهال بهوت رخيبية كابزي مستملسكو شعونا وزخد كارلو مخنياتي لكن أمحارنيا بتعمي حصرك سلازنا غير عدي أو سلازلا عدي كع تقرنيا سلات سمع
مساعد خون بدن بيرادا دا ختزار ويا تبهل كأخا وخيد كذا حدر كايلاتني دحار ياو كنت زولة تخيدنا عند حماتو مالتي تادي ولو تصاويتاتني صوت حديرنا دحار نصبحيتو ولو ربيت آتينا مالتي بتغرينيا تتصاويتكم شعوت هو مسديا تصاويتاتنا يوخا بقايلا بدن بقرا وقعاتنا محرنيا تغرينيا كلتي بدن بيا تخيل بقى صباحي ومني ساتي بلي بقى صبح كومفورت هوينا مالتي هذه تنصبحيتو كنكتكلنا ولو ربيت جن انا عتقي ولا نسو تعاطي يزلو انت عايز ان نفرح هذه بناتو انس كوين ان نبرخ وص كلو خنكم وجدي وصي ግን ንሱን አይክብል ዞም ፖሊስ እንተሓዝዎ ፖሊስ ወለ ደፍት ከተማ ጦር ሰራዊት ወለ ደፍት ምንም ዝፈልጦ ነገር የብለይ ኣነ ደድሕሮም ካጥራ እዩ ተም ክልተ ቆልዑ ገዲፍዎም ዘለና ኣሽተይ ርእዮም ኣለኹ السبعي زيسي نعيكبل دخون قال دخون يحزوه كاب سقات استلعله من زقورون زي بالله بتاعم تجني قال بيرون رغوسه نسجن من يتخون السؤال كاتختلن اللي سؤال تختي لي قيده معناته حتى تختي لمسكوت كتر اخفت ختمه نج لباش تزي كوين بار بوليس بحال يلا دحرنا بحد انداس واتينا نحد انداس وامس نج لباش تاع مالتي ነጭ ለባስ ማለት እዞም ጸጥታ ማለት እዩ መንግስት ዝዕጥቆም ናይ ጸጥታ ማለት እዩ ብዙሕ ከተማታት ነጭ ለባስ ዝበሃሉ ነይሮም መንግስት ዝዕጥቆም እዩ ናይ መንግስት ብረት ዝሓዙ እዮም ድሓር ኣብ ሓደ እንዳስዋኣቲና እዚ ምርኮኛ ነው ገለመለ ኢሉ ምርኮኛ አይደለም እረኛ ነው ምርኮኛማ ገደልኩት ናፍቆ አገሩ ደርሶ ሊመለስ ነው ላሳፍረው ነው የመጣሁት ኢሉ ያው አው ከፈበየምኒ ዋንጫ ስዋ ተቀዲሽኒ ፊቲ ለን ከይሰተኹን ከሎ ክልተ መምህራን መጽዮም እረኛህን አንድ ጊዜ ልናናጋግረዋለን ቢለም ሒዞም ነው ከይዶም ክልተ መምህራን ምንም አይፈልጠውን አነ ዘም መምህራን ዚያቶ ድሓር ሒዞምኒ ናብ ሓደ እንዳሻህ ወሲዶምኒ ዝኾንኩሞ ዝበፅሐኩም ነገራት ብጣዕምና ሰሚዕና ብጣዕምና ሓዚንና ስለዚህ ህዝ ከመይ ገይሩ እዮም ጽይካ ዘሎ ኢሉ ከምዚ ልክሰደካ ኢሉን እዩ ኢለዮም ብጣዕሚ ሕራ ኢሎም በቃ ሻሃስትዮምኒ ባነብሊዖምኒ ገለመለ ካብኡ አሁን ሃለና ዛ ወለ ፈረስ ጥጥጥ እንዳበለት መስመጸት እና ቆይኹን አፍታ አውቶቡስ አትየ ማለት እዩ ድሓር እና ቆይኹን አፍታ አውቶቡስ አትየ ኢመርንኩሴ ወይ ይኸለኹን አቱ ከለኹ ርኢኒ ደድሕራይ ስዒቡ መቀመጥ የምስሓስኩ ብመስኮት ኮይነ ቻው ይለዩ ወሎ ፈረስ ያው አብዚ መጀመሪያ ክፋል ተመልከተና ያስታውስዋዮም ዝነበሩ አንበሳ አውቶቡስ ነይሩ هو ولا فرس نيرن حاج عبدو اغونافر ستايو زياتين نيرن كاب اسمران اديس ابا زمالالسا مالتي ولا فرس ونير ستايو هو اغونافر ان ليلنا اغونافر خاويلا بيل خدا نوراين اغونافر نيرن يعني غوندر خدا بعدغرات نيرن تمقله እንደገና ውን ስመራ خدا نيرن صبو ስለዚህ ሰሃብ ወሎ ፈረስ ተሳፊርካ አዎ አዋግን ካሳይ ሽዑ ያው ይመር ንጉሰን ምንታይ ሃሞሃም ለሆነ ያው ዱቲ ስኻ ክትቀትሎ ላኻልካ ገዲፍካዮ ዳፍጥራህተ ለሆነ ስለዚህ አው ማለት ለጁሊያኖ ለአሊጋዝ ለደበሳይ ايوه نزي مغبا يمر نغوسه ناباخ قدم ممصوس ياو تخسور يملخا ايوه يمر نغوسه ناباخ قدم ممصاو جوليانو بفاس فلي صمبلو رسو ريخا يلخا زي شعير عفون يمر نغوسه مسحازني بدد انتبلكو ندحريت غصيري انتبلكوس جوليانو بفاس رؤسو ጨሪ ደሞስ ሓንጎል ክወፅ ርእዮ መጀመሪያ ግዜ በህይወቴ ውሽጥ ማለት እዩ ብጣዕሚ ደንጊፀ ድሓር በቲ ወገን ተራእኳ መገርሳ እውን ተታሒዝን ይሄ በርሀ እውን ተታሒዝን ይሄ ጸጋ ኪዳነ እውን ተታሒዝን ይሄ ፀሃየ መሓር እውን ተታሒዝን ይሄ ዘምክኤል ማለት እዩ ዳርጋ ሁሉም ዝነበሩ ተታሒዞም ማለት እዩ መንኻት ብለው ሙዳቅ ኣብይዎም ብስታይም ሰውደቅዎስ ደም ቲፍቲፍ እናበለ ርእዮ ደበሳይ እንታሁን ካሊስ ሙዳቅ ሲኢኖምስ ብጦር ገይሮም ሕቆይ ወቂዖም የመውዲቆም ኢሉኒ ደበሳይ
ወዲ ዓዲ ይረው እዩ ደበሳይ ካሕሳይ ዝበሃል ደበሳይ هو ደበሳይ ካሕሳይ ዝበሃል ብጣዕሚ ግዙፍ እዩ ነይሩ ኣዎ ዝዓለዎ ግዙፍ እዩ ነይሩ ኣይተሰውአን ምስቶም ኣዲስ ኣበባ ዝተተሓዙ ያው ሓው ይድሒኑ ምስቶም ደርጊ ዝረሸኖም 25 ሰባት ምስኣቶም ተረሽኑ ማለት እዩ ደርጊ ወሲድዎ ደርጊ ወሲድዎ ማለት ስለዚ ህዘ ታዮ እዚ ተረዲኒ ምክንያቱም ማለት ልበዓልካ ንምንታይ ለይፈርሓ ኣምቲ ልኡ ኢልካ እዩ እንዲኻ ማለት እስኻ ካብትዎም መውት ኣነ ተቢሕሸኒ ኢልካ ብጣዕሚ ዝገርም ሰብኣውነት ኢኻ ሪኢኻዮ እቲ ሰብኣውነት ድማ ከፊሉካ ያው ከፊሉካ ትክክል ሽዑ ድሓር ምስ ናይ ስለ ኢሃፓ ይኹን ስለ ዝመፀኻሉ ቦታ ዝርደአኒ ይመር ንጉሰ ካብ ቦትኡ ብዙሕ ርሒቁ ከይዱ ለይፈልጥ እዩ ይመስለኒ ማለት ናብ ትግራይ ይኹን ናብ ኣዲስ ኣበባስ ልኸድ ዓይነት ሰብ ኣይኮነን በቃ የጎዝ ኣለቃ እዩ ናይቲ ዓዲ እና ናይቲ ዓዲ የጎዝ ኣለቃ እዩ ይመር ንጉሰ ስለ ስድራኹም ስለቲ ቃልስኻ ገለ ዝርራብ ዕድል ነይርኩም ኖ ኣይተዘራረብናን ግን እቶም ኣበበን እቲ ካልኣይ ዝመፀ ብፃይን ግን ብደንቢ ገይሮም ረዲኦሞ እዮም እቶም ካብ ወልድያ ዝመፁ ብፆት ናይ ከተማ ስርዒ ዝነበሮም ማለት እዩ ስለዚ ናብ ካልኦት እውን ዝተተሓዙ ዝነበሩ ካልኦት እውን ተሰዲዶም እዮም እቲ ፓርትስ ሰባት ሰዲዱ ናብቲ ሃገረ ሰባት ደቂ ከባቢ ከይዶም ንኸድሕኑ ንኸውፁ ከም ገለ ገይሮም ንኸብሉ ገንዘብ ሒዞም መሳፈርን ገለመን ንኽብዎም በቲ የዋፊሩ እቲ ፓርቲ ስለዚ ንንበዓል ሽፈራ እውን ከምኡ እዮም ወፂኦም ንንበዓል ወርቂ እውን ከምኡ እዮም ወፂኦም ንንበዓል ጀማል እውን ከምኡ እዮም ወፂኦም ድሓር ማለት እዩ ንዓይ ከዓ ኣጋጣሚ ኮይኑ ኣበበ ያው ምስ ካልኣይ መፂኒ ማለት እዩ ግን ይመር ንጉሰ ግን ኦልሬዲ ንክሰደን ወሲኑ እዩ ግን መዓስ ክሰደኒ ከም ዝነበረ ግን ኣይፈለጥኩን ንሳቶም ምስ መፁ ግን ኣቀላጢፍዎ ይኸውኑ እቲ መሳፈሪ እውን ሂቦምኒ ቀልጢፍካ ስደዶ ይመለስ ኢሉ ያው ኮንቪንስ ገይሮሞ ማለት እዩ ገሊኦም ብፆት ሰሙን ክልተ ሰሙን ወርሑ እውን ፀንሑ ኣለዉ ካብቶም ዝተመለሱ ማለት እዩ 12 ተመሊስና ኣነ ካብቶም 54 እቶም ዝተወሰኑ ድሓር ምስ ብደርጊ ዝቕተሉ ኣለዉ ግን ረኽብዎም ኣሕሊፎም ዝሃብዎ ማለት እዩ እቶም ኣሕሊፎም ዝሃብዎም ያው ደርጊ ወሲድዎም ማለት እዩ መጀመርያ ቆቦ ኣኪብዎም ካብኡ ድሓር ወልድያ ኣኻኺቡ በቲን ዘለዎ ኩሉ ፍቆደው ኣለው ዝተባሃለ ቦታታት እውን ተሓቢኦም ዝነበሩ እውን ከምዚ ይመር ንጉሰ ሓቢእዎም ዝፀንሑ እውን ንዓቶም እውን ረክቡ እንዳተባሃለ ኣረኪቦሞም እዮም እምበር ምሳኻ ብዚ 2 መዓልቲ ድዩ 3 መዓልቲ ክትሓድር ከለኻ ስለ ዝመፀኻሉ ስድራስ ይኹን ቦታ ገለ ምናምን ምስ ይመር ንጉሰ ናይ ምዕላ ህዚ በዓልቲ ገፁ ተስታውሶ ነገራት ትግራዋይ ምዃነ ፈሊጦም ኣለዉ ትግራዋይ ምዃነ ፈሊጦም እዮም በቃ ንመቐለ ከም ዝኸይድ ነጊረዮም ማለት እዩ ያው መቐለ ማለት በኣቶም ትግሬ ማለት እዩ ኩሉ ስለዚ ያው በቃ ናብኡ ክኸይድ ኢለዮ ንሳቶም ስለ ዝነገርዎ ናብ ብፆቶም መለስ እዩ በቃ ጥራይታ ኣውቶቡስ ተሳፍሮ ካብኡ ድሓር ምንም ፀገም የብሉን ኢሎሞ ኮንቪንስ ገይሮም እዮም ንበዓል ኣበበ ካብታ ወሎ ፈረስ ኣልድያ ትኻድ ወሎ ፈረስ ሒዛትኒ መቐለ ኣትያ ማለት እዩ እሺ እስቲ እዚ ለቋረፅኩኻ ያው ብስርዑ እውን ከይተሰናበትካዮ እቶም መምህራን ሒዞምካ ስለወፁ እቶም መምህራን ሒዞምኒ ስለዝነበሩ ኣብቲ እንዳሻ ከለና በቃ ድሓርታ ኣውቶቡስ ቢቢቢቢ እናበለት ምስ መፀት ኣነ እውን ክፈልጥ ኣይከኣልኩን በቃ ንዓቶም እውን ቻው የበልኩን ብድግ ኢለ በቃ መኪና መፅያ ኣውቶቡስ መጥታወል ኢለ እንዳጎይ ኮይደ ናብቲ ኣውቶቡስ ከይትመልእ ፈሪሐ እሞ ኣብኡ ከይፀንሕ ከይተርፍ ፈሪሐ ማለት እዩ ስግኣት ስለ ዝነበረኒ ማለት እዩ ካብኡ ክጎይኽ ናብኣ ከኣቱ ምስ ረኣየኒ ይመር ንጉሰ ከዓ ብኮሊሉ ብፅርግያ መፅኡ ኮሊሉ ከቋሙ ተፈቲኑ ኣነ ስለ ዝረኣኽዎ ብመስኮት ቀልቅል ኢለ ከምዚኣ ገይረ ቻው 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 ኢለዮ ብክልተ ኢዱ ንሱ ከዓ ከምዚኣ ገይሩ ቻው ኢልኒ ከምዚኣ ገይሩ ቻው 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 ኢልኒ ማለት እዩ ምክንያቱ ተምሊጣትካ ያው ምናልባት ብመዓልቲ ሓደ ግዜ እንድሕር ኮይኑ ያው ካልኦት ክመፃ ይኽእል እየን እንድሕር መሊአን እውን እየሳፍራንን ስለዚ ያው ጥራይስ ቀልጢፈስ ካብኡ ክወፁ እዩ ነይሩ እቲ ዕላማይ ማለት እዩ ካሊእ ምንም ኣማራጭ ኣይነበረኒ እቶም ክልተ መምህራን ስለዚ እንታይ እዮም ኣባላትኩም ድዮም ነይሮም
ማለት እዩ ወይ ደገፍቲ እዮም ወይ ኣባላት እዮም ማለት እዮም ሰሚዖም እዮም ናይቲ ኩነታት ኣብቲ ከባቢ ዘሎ ኩነታት ሰሚዖም ብደንቢ ገይሮም ያው ይመር ንጉሰ እውን ፍሉጥ ስለዝኾነ ያው ማሪኮ ኣሎ ዝብል ሩሞር ተሰሚዑ እዩ ምክንያቱም ኣብቲ እንዳስዋ ምስ ኣተና እኮ እቲ ህዝቢ እኮ ምርኮኛ የት ኣለው ይሄ ነው ወይ መረኮ ኢሎም እኮ እዮም አይ ምርኮኛማ ገድየዋለሁ ይሄ እረኛ ነው አገሩን ስለናፈቀ ልሰኘው ነው የመጣሁት ይልዎም ስለዚህ እዚ ካብ ቆቦ ሮቢት ዲኻ ትሳፈር ለኻ እወ ካብ ወሎ ሮቢት ትበሃል ቆቦ ቅንብፃሕካ ማለት እዩ ካብ ወሎ ያው ካብ ሮቢት ሓሊፍካ ቆቦ ትኸይድ ቆቦ ኮረም ማጨው እናበልካ ብጌርካ ንትግራይ ትኸይድ ማለት እዩ ፅቡቅ ስለዚ ካብኡ ትኸድ ማለት እዩ ኣብኡ ደግሞ ነጋጥሙካ ሰባት እኒኦ ኣብቲ ኣውቶቡስ እወ ኣብቲ ኣውቶቡስ እውን ሃራስ ዝገበሩ ንክልተ ተጋሩ ነይሮም ብፍላይ እቲ ሓደ ኩሉ ነገር ብጣዕሚ ዝፈልጥ እዩ እንታይ እዩ መኪና ናይ ባዕሉ ናይ ፅዕነት መኪና ኣላቶም ይመስለኒ ኣውቲስቶ ሒዝዋ ከይዱስ ንዓኣ ከረክብ እዩ ዝኸይድ ዘሎ ከምኡ እዩ ዝብል ነይሩ ማለት እዩ ሽሙ ገለመለ ኩሉ ሒዘ ከይደስ ድሓር ኣብ በረኻ ሽሙ ገለመለ ኩሉ ነጊረዮም ኣይ ቲንክ ፈሊጦሞ ይመስለኒ ወዲ ክሱም ኢሎሞ ትወዲ እቲ ሰብኣይ ድሓር ምክንያቱም ኣብዚ ከባቢ እዚ እኮ እዞም ናይ ብርሃነ መስቀል ጉድዮም ኮይኖም ተታሒዞም ገለመለ ክዛዕምዛዕ ኢሎም ማለት እዩ ምስቲ ሓደ ትግራዋይ ኮይኑ የብሉ ማለት እዩ እዚ ንዓይ ሽሙር ይዛረበኒ ዘሎ ተረዲኡኒ ኣሎ ድሓር እንደገና ከዓ እዞም ናይ ትግራይ ከዓ ኣብ ሰሮ ዓብይ ዓወት ገይሮም በቃ ክንደይ ማሪኾም ገለመለ ክዛዕምዛዕ ኢሎም ከዓ ይዛረቡ ነይሮም ሓቃቶም እዮም ሓቃቶም እዮም ሕወሓት ከዓ ምስ ሻዕብያ ምስ ናይ ኤርትራ ኮይኖም ሽዑ ኣብ ሰሮ ዓብይ ዓወት ገይሮም ኣለዉ ሽዑ ሰሚዐ ምስኣትኹ ማለት እዩ ዓሲምባ ምስኣትኹ ስለዚ ብጣዕሚ ሰሮስ ካብ ብዘት ስጋዕ እንትጮ ዘሎ ቦታ ማለት እዩ እና ኣዌር ዝኾነ እዩ ነይሩ ሰብኣይ ይመስለኒ ካብኡ ኣነ ከዓ ስቑ ኢለ በቃ ድድን ኢለ ገፀይ ከይረኣኹ ናብዛ ስታይ ጎንበስ ኢለ ከምዚ ድኾም ከምሲ ኢለ ሱቕ ኢለ በቃ እታ ግዜ ዘረባኡ ንከይሰምዕ ያው ሱቕ ኢለ ሕሊፈያ ማለት እዩ ድሓር ግን ገዲፉን ንኸይዱ እውን ምስ ጨነኽዎ ይመስለኒ ናብቲ ሓደ ከይዱ ገዲፉኒ እታ ቦታ ስታይ እውን ንመይነ ሒዘያ ከይደ ነይረ ድሓር ኣብ ስኽቶ ግን ኣብ ስቶ ምስ በፃሕኮ ኮረም ነኖ ኣማጨው ይመስላ ነኖ ኮረም ምስ በፃሕኩ ተፍትሽ ነይሩ ክፍተሽ ከለኹ ያው ኣነ ከዓ ያው ከም ኩሉ ሰብ ክፍተሽ ወሪደ ማለት እዩ ድሓር እቲ ኣምሳ ለቃ ዘወረል ግማታም ኢልኒ ምክንያቱም ያውቱ ናይ ራያ ክዳን እየ ተኸዲነ ጠስምን ገለመንን ዘለዎ ይመስለኒ ስቑ ኢሉ ኒዕኹኒ ማለት እዩ እግዚኣብሔር ሃብካ ኢለ ተመሊሰ ደይበ ማለት እዩ ድሓር ግን እንተረኣኽዎ ናብታ ባስ ምስ ተሳፈርኩ እቶም ደቂ ከተማ እዮም ዝፍተሹ እምበር እቶም ገባር እንድሕር ኮይኑ ገባርን ደቂ ኣንስትዮ እንድሕር ኮይናን ኣይፍተሻን ነይረን ሽዑ ኣብታ ባስ ምስ ደየብኩ ማለት እዩ ድሓር ካብኡ ድሓር ተፍትሽ ኣይነበረን መቐለ ስጋዕ እናኣቱ ያው ናብ መቐለ ምስ ኣተኹ ትዝ ይብለኒ እንታይ ዝነበረት ሆቴል ፊት ንፊት ዝነበረት ሆቴል እንታይ ሆቴል ኣዶሊስ ሆቴል ድያ ዝነበረት ይመስለኒ something like that هو እንዳ ብርሃነ ተኪየ መን ብርሃነ ተኪየ እዮም ገለ ዝበሃሉ ኤርትራዊ ሆቴል አይ ቲንክ አዶሊስ ሆቴል ይመስለኒ ንሳ ትዝ ትብለኒ ኣብኡ ንወርድ ማለት እዩ ፒያሳ ማለት እዩ ኣብቲ መውረዲ ስታይ ካብኡ ምስ ወረድኩ ያው ካልእ ምንም ኣማራጭ የብለይን ሱቕ ኢለ ንሃገረሰብ ክወፅእ ጥራይ እየ ንሃገረሰብ ክወፅእ ከለኹ ናበይ ወገን ከይደ ሱቕ ኢለ እግረይ ዝወሰደኒ ንፀጋም ወገን ከይደ ከምዚ ንተንቤን ገፅ ማለት እዩ ብኡ ገይረ ክኸድ ከለኹ ለከስ ኣነ ይፈልጦን መቐለ ንመጀመርያ ግዜ እዩ ወህኒ ቤት እዩ ንሱ ዓብይ መካበያ እዩ መትረየታት ገለ መለስታ ተገይሩሉ ካብኡ ፀግዓፀገ ገይረ ናብቲ ሃገረሰብ ወሪደ ማለት እዩ ካብኡ ኣብቲ ሃገረሰብ ምስ ወረድኩ ጠሚኒ ምንም ኣማራጭ የብለይን ስለ ባለ ማርያም ኢለ ማለት እዩ ስለ ባለ ማርያም ኢለ ክልምን ከለኹ ዘን ሰበይቲ ኣምፅእ ኣቢለን ሓደ እንጀራ ትኩስ እንጀራን ካብ መጎጎ ኣምፅእ ኣቢለን ናብዛ ነፀራይ ዕፅፍ ኣቢለን ህብ ኣቢለን
خد بزي أجر كاتفا خدان كاي زربا خاي حدا يكون إني أو زيني أو نتشلا صفتي إني أو كي يحزها كتفا إلنا كابا نصحيزه نتاحت خورد تبلكو جهوميو كما غير خورد صلميتوني قلام طسات نيري مسلني صرف خوينس من بقى نافتو جهوم سكور ديك قالكو نافتو ربا كاو تملسنا حنتي بتكريستيان كحديرين أفتو بتكريستيان يملس اللغو أب كلمة بتكريستيان قلت هاي رخيبة حنتي جزا الناتا سرحت وعيلا شكا امني قال ما كله زنبرا مالتي سرحوا وعيلا وقريفهم مزخدو مالتي نابعاتي مالتي أبعاتي خدقس إلى زنجرا يبليعي ما يستقل كاو زمزاب دمص مسمعه إذا ستاي شق إليا مالتي تا معصوتا مأتويت جزا ምክንያቱም ዘሊሎም ከይአቱ ንፈርሕ ማለት እዩ ድሓር ለይቲ ኣጋውጋ ሓታ ደርሆ ነቆ ክበፅሕ እንከሎ ምስ ክኸድ ከለኹ እታ ጨቆልክዋታ ኣፍ ደገ ከፍርሳዶ ወይስ ክገድፋ ኢለ ድሓር ምክንያቱም መን ጨቂልዋ ክብል እዮም ሸይጣን ዲ ጨቂልዋ ገለዲ ጨቂልዋ ክብል እዮም ክጭንቆ እዮም ኢሎም ብጣዕሚ ተጨኒቀ ማለት እዩ ግን ንዓ ከፍርስ እንደገና አንድ ሕርፀን ከዓ ግዜ ክወስደለ እሞ ከይወቅሐኒ ኢለ ኣብ አንከላ ገዲፈያ ከይደ كاو قد يفيا مسكوتكو مريتنا قدد مسكده لك تروايو تروان عدقرات كما قالنا عدقرات كتوصن كلها زلو ربا تروان نسيو مسغار اويني تمشت صلميتني اوز حدركم مالتي فتغزا علالا مالتي علالا او نا علالا ايو نا علالا دحال سغيره نزبان مسوصاخو እንደገና لك عفت قلقل وص مسولكس تفتشني مخاين يفتش عينو او توسات كما قلز مصا مالتي كما قلز مصا እና ተፈተሻ ነይረን አነ ናፍትሽ ተፍትሽ ዘለዎ ቦታ ከይ መጻሕኹ ኒየማን ወገን አቋሪፀ ብተሃገር ሰባት ገይረ ሙሉ መዓልቲ ተጉዕዝ ሓዲረ ሃይቅ መስሓል ሓዲረ دحات هايك مسحال نافتو ختمه ايا بوليس يبلا قلمري يبلا نصاز وص بوتاي منم استايلن ግን ምንም አትሊስት ተንቆርተ ገንዘብ ስለዘለዋኒ ካብአተን ገይረ ሻሃገለ ደኮን ክበልዕ ኢለ እናኸድኩን ሃለኹ መንገዲ ሓደ ዓዲግራት ስፈልጦ ተምሃራ ዮሐንስ ዝበሃል ይርኸበኒ ማለት እዩ ድሓር ስርኸበኒ ካሕሳይ ደኻ ይብለነሎ ኣይኮንኩን ይብለሎ ረኻሕሳይ ኸ ኣነ ኣይኮንኩን قريفو يخيده እንደገና ተመሊሱ አንተ ሐሳብ ራዲ ኮንካን ይብለነሎ አንተ ሰባይ አን ሐሳብ ራዲ ኮንኩን ይብለሎ ግልድም ተገይረ ናይ ራያት ኸዲን እዝኒኹ ማለት እዩ ድሓር መጨረሻ ስማዕ ይሉኒ ብጻይኩም ቢንያም ቁስለኛ ብጻይኩም ኣብዛ ሀገረ ሰብዚ ተሓቢርሎ ይብለነሎ ኮምስ ወለኒ በቃ ደንጊፀ ምክንያቱም ኣብ ሕንጣሎ ዝቆሰለ ሓደ ጻይና ነይሩ ቢንያም ዝበሃል እንካው ተኸለብርሃን ዝበሃል ሓኪም ነይሩ ንዕኡ ገዲፎም በቕሊ ገዚኦም ኣይሜን ሒስካዮ ኺድ ተባሂሉ ድሓር ኣብ ሃይቅ መስሓል ኣብ ተኸባቢ ኣብ ሓደ ገዛ ሓቢኡዎስ በቕሊ ሒዙ ክነክመፅእ ንዓሲምባ ኸይዱኒ ኣብ ሓደ ገዛ ሓቢኡዎ ማለት እዩ ድሓር በኢ ዘለበል ውሰደኒ ኢለዮ ሒዙ ንኸይዱ ናብ ቢንያም ሒዙ ንኸይዱ ማለት እዩ ድሓር ቢንያም ቆሲሉ እዩ ዝኒሄ እንቃሳቐሰ ይኽእልን እምበኣር ኣብዚ ስለ ዝቐንኻን ካብዚ ከነውፀካ ኣለና ይብለለኹ ናበይ እሞ ይኸይድ ይብለለኹ ሓሙስ ዮሃንስ ተዘራሪብና ዓብይ ቦታ ኣሎ እዚ እንዳፊተራርሙ ዝበሃል ኣብኡ ውሰድዎ ንሶም እውን በረኻ ከይዶም ስለ ዘለዉ በቃ እምበኣር በረኻ እንድሕር ከይዶም ምፃይና ኢልና ኣብኡ ከይድና ክንሓብኦ ያልና ጣሬዛ ጌርና 3 ሰባት ሓጊዞምኒ እንዳ ፊተራርሙዑዝ ኣብኡ ወሲድናዮ ማለት እዩ ዓብይ ግቢ ዘለዎ እዩ ኣዳራሽ እዩ ዝተፈላለዩ ገዛውቲ ሩማት ገለመለ ዘለዎ እዩ ኣብኡ ኣቲና እዚ ብፃይና እዩ ተራርምዑዝ ምሳና እዮም ዘለው ኣብ በረኻ እዮም ዘለው ብፃይኩም እዩ ናህና ሰራዊት ሰባት መፅኦም ስጋዕ ዝወስድዎ ኣብዚ ሕብኡ ወይለ ኣብኡ ገዲፈዮ ይኸይድ ማለት እዩ
في ተውራር ምዑዝ ማለት በረኻ ከይዶም ክባል ከለው ናበይ ማለት እዩ እወ ሽዑ ናብ ህዝባዊ ወያነ ሓርነት ትግራይ ከይዶም ኣለዉ በረኻ ኣለዉ ሽዑ በረኻ ኣለዉ ባይዘወይ ምስ ፊተራር ምዑዝ ብሂወት ተራኺብና ኢና ኣዲስ ኣበባ ተራኺብና ኢና መፅሓፈይ ዝተርጎመ ኣብርሃ ገብረ ኣረጋዊ ምስ እቲ ናይ ውራይና ጌታቸው ኣረጋዊ ምስኡ ኮይኖም ወሲዶምኒ ናብ ፊተራር ምዑዝ ብሂወቶም ረኺበዮም እየ እቲ ታሪክ ይፈልጥዎ እዮም አንታ ጉደኛ ኢሎምኒ ንስኻ ድኻ ከምኡ ዝገበርካዎ ነጊሮምኒ እንድዮም ኢሎምኒ ነጊሮምኒ ብፃይኩም መሲልና ሓደ ቁስለኛሲ ኣብዚ ሓቢእናዮ ሰውን ቀኒና ኢሎም ነጊሮምኒ ኢሎምኒ ብደንብ ፃዊቶም ፊተራር ምዑዝ ማለት እዩ ኣነ እኮ ያው ተውራሪ ስለልተባሃሉስ በረኻ ክበሃል ከሎ ወይ ላብ ኢድዩ ድዮም ከይዶም ላብ ጠርናፊት መጀመርያ ናብ ተጋድሊ ሓርነት ህዝቢ ትግራይ እዮም ከይዶም ነይሮም ኣብኦም ነይሮም ካብኡ እንድሓር ንሱዳን ወፅኦም ማለት እዩ ናብ ጠርናፊት ኣይኮድን ናብ ኢድ ኣይኮድን ፊተራር ምዑዝ ማለት ንምዝካር ዝኣክል እሶም ተመራፂ እውን እዮም ነይሮም ኣይኮነ ሃይለ ስላሴ ሴኔተር እዮም ነይሮም ሴኔተር እዮም ነይሮም ብዙሕ ግዜ ካብ ክልተ ውላዕሎ እናተመረፁ ድሓር ግን ኣብቲ ሕጊ መወሰኛ ኣባል ሴኔተር እዮም ነይሮም ናይ ሃይለ ስላሴ መንግስቲ ካብኡ ቢንያም ኣብኡ ገዲፈ እየኸይደ ኣብ ሓንቲ መጀመርያ ክንከድ ከለና ካብ ሰንዓፈ ካብ ዕዳጋ ረቡዕ ከይድና ዝሓደርናያ ገዛ ነይራ ንሳ ዘኪረ ኣብኣ ሓዲረ ማለት እዩ ድሓር ክሓድር ከለኹ መጀመርያ እቲ ሰብኣይ ብደገ ነይሩ እታ ሰበይቲ ፈሪሓ ከተእትወኒ ድሓነ ውዚ ክፀኒሐ ሰብኣይ ክስጋዕ ዝመፅእ ኢለያ ኣብ ደገ ፀኒሐ ሰብኣያ ምስ መፀ ከምዚ ኢልና ትስክር ዶ ከምዚ ኢልና ብዙሕ ሓደ ግዜ ክንሓልፍ ከለና እንዲያውም ታሕታይ ረኺብናዮ ዝብስ ክንቀትሎ ኢልናስ ሕደጉ ኢልካ እናገለመለ ወዎ ኢሉኒ በቃ ኣነን ካብኣቶም ብፃይ ኢለዮ ወይ ዘኪረኩም ኢሉ ሕራ ኢልና ኣብኣ ሓዲረ ንፅባሒቱ ረፋድ ዕዳጋ ረቡዕ ኣትየ ማለት እዩ ሰንዓፈ ዕዳጋ ረቡዕ ሰንዓፈ ምስ ኣተኹ ሓደ ተጋዳላይ ናይ ሕወሓት ካድረ ዝነበረ ኡ ረኺበ ሽሙ ረሲዐዮ ፈይፀሱኑ ጥዑም ወዲ ካርባይን ሒዙ ምስ 2-3 ሚሊሻናታቱ ኣብኡ ረኺበዮ ተራኺብና ምስ ተራኺብና ናታትኩም ብፃይኮም እዚኣ ነይሩ ሕዚ ኸይዱ ኢሉኒ ኣበይ ኣብዚኣ ነይሩ ሕዚ ኸይዱ በቃ ሕዚ ኣልሽዎ ክብለ ኢሉ ፈረስ ገይሩ ሓደ ሰብኣይ ከይዱ ኣርኪቡ ፀዊዕዎ እንተተመፀስ ወዮ ተክለ ብርሃን እዩ ተሓኪም እቲ ቢንያም ኣብኡ ገዲፍዎ ዝኸደ ማለት እዩ ካብኡ ምስ ተክለ ብርሃን ተራኺብና ኣውጊዕና ያው እቲ ተጋዳላይ ናይ ሕወሓት እውን ሓደ እንዳ ጥሕሎ ወሲድና ጥሕሎ ሓደ ገዛ ኣቲና ጥሕሎ በሊዕና ካብኡ ቻው ተባሂልና ምስኡ ምስ ተክለ ብርሃን ኮይና ካብኡ ገልድመ የውፅአ እታ ቁምጣ ስረ ገይረ ሽጉጥን ቦምብ ሒዙ ነይሩ ተክለ ብርሃን እታ ሽጉጥ ንዓ ሒዙኒ ካብኡ ተታሒዝና ሳዕሲዕ ሓዲርና ካብ ሳዕሲዕ ኣካላይ መዓልቲ ያው ኣብ ከባቢ ዓደውሊዕ ብፆት ረኺብና ማለት እዩ ናይ ኢሃፓ ሰራዊት ረኺብና ማለት እዩ ካብኡ እንድሓር ተክለ ብርሃን ምስ ሓደ ወዲ ክልተ ውላዕሎ ብፃይና ሙሉ ብርሃን ኣሰፋ ዝበሃል ኮይኖም በቕሊ ሒዞም 2-3 ተጋደልቲ ሒዞም ንእንዳ ፊተራር ምዑዝ ከይዶም ንሃይቅ መስሓል ንቢንያም ሒዞም ተመሊሶም ንዓሲምባ ቢንያም ድሓረ እሽካብ ልስዋዕ ናብ መወዳእታ ከይድካ ትረኽቦ ድዩ ካሊእ እዩ እሱ ኣይረኸብኩዎን ቢንያም ኣይረኸብኩዎን ያው ድሓር እውን ምስ ሓወይ ምስ ኣበለ ናብ ሰራዊተይ ተመለሰን ንዓዲ ተመሊሱ ምልሻ ኮይኑ ይሰርሕ ነይሩ ድሓር ግን መጨረሻ ናብ ኣይ ቲንክ ተሰዊኡ ይመስለኒ ክፋል 5 ክውዳእ ዝደሊ ብትቅደም ተኸተል ዋላ ተለይኸድና ይመር ንጉሰ ድሓር እቲ መፅሓፍ ፅሒፍካ ናብ ዓዲ ተመሊስካ ትእልሾ ኢኻ እወ እሳስቲ ምክንያቱም ማእኸል ደጋጊምካ ጥሒዝካ ኢኻ በዓልቱ ገዝኡ ምክንያቱ ሓደ ኢኻ ትረኽባ ኣለኻ እስቲ እስታ ንእሽተይ ዓሊልካና ብኣኽክፋል 5 ያው ድሕሪ 30 ዓመት ማለት እዩ ተመሊሰ ናይ ግድን ይመር ንጉሰ ብሂወት ተሊስ ክረኽበለኒ ኢለ ተመሊሰ ማለት እዩ ካብኡ ተመሊሰ ካብ መቐለ ሓደ ፈታዊና ሓደ ፈታዊ ገረ መስቀል ዝበሃል መኪና ሂውኒ ሽፈር ገይሩ ሰዲድኒ ማለት እዩ
كابو هذه انتايا الذكرى اتا نودي يختكد كلخا كاسرغيا كاب ولو ربيت امونغو ودي نمونغو ولو ربيت نلا سرغيا كورن كوتشو نينيو نودي ني غرا ورق ماتو مالتي نسا ذكريا ابا مس بصحنا باغيرنا تا مكينا حزنا نوردمو ني عداغا زخود سبات نركب مالتي عداغا زرخبو زغورد سبات مسرخبنا مطياق يجمر اني ورقه مريم ابيلو زينيه وديه بيلو اوزينيه ونسخه خمي غيركا فلت كايز بوتا تازي ناني فلت از بوتا تازي ስለዚህ وديه قربا دير قربا ايو تفلط دسب نفلطو يمرن كوسا زبال تفلطو مسولكم زم سباي محمد يم زبالو رسم حيزم قيلو نقبرو ني بصحنان مويتو كويلو بطعمي يدنقصشو تقول امبيشن زنبرني سباي زي بهوتي زحلفني زسددني سباي سكرخو بيزل زنبرني امبيشن بطعمي مخينوس حزينه كوفي لبكا بخي بطعم حزين دحار امو نركبنا هذا الوديه تخدنا الا يوم اي قربا انديا كازي انا زي اخذ كود تخولكم يلنا دحار من قد حدا ممهر رخيبنا باقر زخيد نبره نعا تسافرينا سافرنايو انداخدنا مس زاربنا ينو تمهرون اي اكون زي مساله بوتا از مهر او قالوا قالي مرنكسه كرحوكم يل حزنا خيدو او تاغال يمرنكسه رخيبنا يا مالتي كاو تاغالو أبوكم موت كله أدي أتنستي أنيرا بوسن زولد أيا نجراتني أنا أبوك موت كله أتنستي أنيرا إذا تنجرني مهزن ودي يخن كدنا نو هذا ودي يخد كده يدخلون كم سيكم زوات هذي كحمق وتعي كم سيكم سلسلة كابزي يدخلوا أنا نبيت أسب كنجري نسي خاف نزنبكا سلكابني كدولو الكاملاتني حرايله سلك قديفه خيده مالتي سلك قديفه مسكتكو ماريتو مسودا مستعبي ودا منقشا زبحال مصيوم اول ربيت كوينم ابهر دار ايربورت نهالخو دويلم لي مالتي ماريتو سبيتي مرنغسه هو ماريتو دحار ابهر دار ايربورت كلخو دويلم لي سلكناتي ونا امريكا هيبيوم كالاي غزي خمص كلخو خرخوكم ييله سلكي ستايجر تلاويطنا كيدا مالتي دحار مسكتكو نا امريكا مستملسكو እንደገና ንخمص ፕላን ስኮወርኩ ግን ደቀተ ከባብት حبابيروم ደቀተ ከባቢ ተመጽሐፈይ ዘንበቡ ኣብ ኣሜሪካ ዘለው ተሓባቢሮምኒ ኣይ ግድ የለን ና ወዲየ ክንወስደካና ንሰበይት ባዓልትና ክንረኸበካና ወልዲያ ክትከድ ከለኻ ናብዚ ሰብ ዝደውል ኢሎም ኩሉ ነገር ስታይገሮም ኦርጋናይዝ ገሮም ለይ ማለት እዩ ድሓር ኦርጋናይዝ መስገበር ለይ ባህር ዳር ከይደን ከባህር ዳር መንገሻ ዝበሃል ኮንታክት ሂቦምኒ ናይ ወልዲያ ንዑ ረኺበዮ ናብ ወዲየ ናፍቲ ከተማ መፅያ ፀኒሓትኒ ጓላ ነይራታ ደቁ ኩሎም ተኣኪቦም ኣብኡ ኣብ ወዲየ ውዒልና ማለት እዩ مس ماريتون مس دق مالتي እና ሁሉ አትዝክር ነራ በደንብ ተማጻጻይ ወንድ ነው ሴት ብዬ ተጠራጥር የነበረ ሶልካ ወዱ ጓልጓል እኻት መስል ነርካ ቀጥን ነርካ ጨጉሩኻ ኸው በደንብ አትዝክር ማሪቱ ድሓር ግን እቲ ኢሃደግ ምስአተው ዓመት እንከይሞለ በመኪና ሓደጋ ኸውን ዝሞተ ነገራትና ይመርንኩስ ካቡ مسا ያው መስደቁን አቡ ዒልና ንሽታይ ገንዘብ ፍራንክውን ገዲ ፈለም ከይደ ስልክ ተላዋዊጥና ዝገርም ነገራት ስጋዕ ዝቀርባ ግዜ አለን ስልክ አለኒ አወልዲ ያለው ንመር ንጉስ ወድሓው ኣብ መዘጋጃ ቤት ሰርሕ ምስ ኮንታክት አለኒ ምስ ደቁውን ኣብ ቆበለው ኮንታክት አለኒ እና ኣብቲ ዝቅልጽል ግዜ ክትመጽእ ከለኻ ዓድኻውን ከይርኡ ክንከድና ንትግራይ ከምዚ ንስኻ መጽኢኻ ዝረኣኻና ንሕና ከይድና ቤተሰብና ኢሎውን ተቋጺርና ኣና ነርና
ለሐርግን መጨረሻ ያው ዝኩነታት እዚ መስተልዓለ ትውግ መስተልዓለ አይ አሁን ነገሩ ጥሩ አይደለምና ሲያዋራ መጥተህ በደንብ እንቀበልሃለን ይለውኒ በዚህ ምክንያት ተቋጽርና ለና ነበር ተም ቤተሰብ ጥዕማት ቤተሰብ እዮም بهوت رخيبه يتزخون نيرو دسم بلني هذه بزقاطام زي كالي خزاره وزدلن تايو بزقربا غزي مثلنا حدا غزي بزناي ትግራይና ኢትዮጵያን ጦርነት ንሓደ ተጋዳላይ ኣብኡፍቲ ኣነ ተታሕየ ዝነበርኩ ከባቢ ኣውሩባ ረኺቦሞ ሓደ ገባር ዓመትን ገለን ዲ 2 ዓመት ዝኸውን ሓቢኦም መፀኒሖም እዮም ሓቢኦም እሕውዮም ንዓዲ መሊሶም ንትግራይ ማለት እዩ ኣባል TDF ዝነበረ ብወዝ ኣክል ድሕሪ ክንደይ ዓመታት እንደገና ናይ ካሕሳይ ኣብርሃ ታሪክ ተደጊሙ ኢሎም ብዙሓት ሰባት ጽሒፎም ንዓይ እውን ቴክስት ገበርለይ ትጽሕፉውን ሰደድለይ ሰባት ኣለዉ እና ከምዚ ዓይነት ኣጋጣሚታት ኣባይ ከይኮነስ ኣብ ካሊእ ቦታታት እውን ይበጽሕ ማለት እዩ እዚ ያው ብዕድል በጋጣሚ ዝተረኸበ እምበር ከም በዓል ጂንዳኖ ዝመሰሉ ጀጋኑ ከም በዓል ኣሊጋዝ ዝመሰሉ ጀጋኑ ብኻራን ብፋስን ክውቅዑን ክቕተሉን ርኤ እየ ግን አጋጣሚ ኮይኑ ከዓ ሰብ መዓልቱ እንተዘይ ኮይና ይጸንሕ ማለት እዩ እና ሁሉ ግዜ ሓስብ ከለኹ ናታቶም ነገራት ይረብሸኒ እዩ ምንም አላደረግንም ተሸክመን መጣን አጎጆ የስናደርስ ነው የፈታ ነው ብንፈታው ግን በጣም ከባድ ሁኔታ ላይ ነው ያለው 3 ቀን ስለሆነው አብጧል ታቅም በላይ አብጧል ተላተላለው በቃ እሱ ደግሞ ህይወቱ ትንሽ ናት ይተነፍሳል እንጂ እና ደግሞ እግሩን ስናንቀሳቀስ እንደመጮህ ይላል እንጂ የለም ግን ደህነኛ መስሎና ፍትት ብናደርገው ቁስሉ በጣም ከባድ ቁስል ነው እኛ ያን ያህል አይሆንም ብለን ነበር ተሸክመን የመጣ ነው ራሱ እንደው ይድናል የሚባል ተስፋ ነበረን ያንን ስናይ ግን በቃ ይሄ ሰው አይድንም በጣም ትልቅ ቁስል ነው ሐኪም ደግሞ በአካባቢው የለም ቢኖርም ራሱ በዛን ሰዓት ሐኪም ወስደህ የምታሳክምበት ቦታ የለህም እንኳን እንዴት የታጋይ እንትን የራስህንም ቁስለኛ ሁሉም እየበቀተና እየሸሸ ደሴ ገብቷል ደሴ በገባበት ሰዓት ነው እንግዲህ አይ እንግዲህ ተስፋ ያለንም ብለን አየነው ቁስሉን አጠብን አሻቦ ምናምን ነገር አለ በእኛ ሀገር ይሄ ተላተለ የሚገል መጀመሪያ ስትገባ ነው እንደዚህ ያደረክለት አዎ መጀመሪያ ስንፈታ እንደዛ አድርገን ነው ማከም የጀመርነው የሀገራችንን ዛፍ አለ ቁርጥ አድርገን ተሁለት ተሶስት እንዳይንቀሳቀስ ማለት ነው አለን የሰባራው ወጌሻ እንተንም ያን ወጌሻ ለምኜ ሲሰበር እንትን የሚላል ያን ወጌሻ ይዤ ሄጄ አይ ችግር የለም ይድናል አለኝ እሱ ነው ተስፋ ያሰጠኝ እንጂ ተስፋ ተቋርጦ ነበር እኔ ራሱ ከዛስ እንዴት ቀጠልክ የህክምናው ክትትል ህክምናውንማ በቃ ያው በ3 ቀን ፋሻ ነበረ የወዳደቀ ፋሻ እኔም ደግሞ ከሐኪም ቤት ሄጄ ምን ገዛሁ ብትል ይሄን 500 ግራሙን ከኔና ምናምኑን እንደው እንዳይሸፍተው እንደዛ አድርጌ ፋሻ እንደዛ ሰብስቤ ሄጄ በ3 ቀን እየፈታሁ አባቴ ጋር እናጥብ ነበር ያው ከዛ በኋላ ትንሽ እሱም በማግስቱ ነው የነቀው የሚገርም ነገር እኛ ግን ደህነኛ መስሎናል በማግስቱ ወይና ያለሁት አለን አማርኛ ይችላል ግን ብዙም አይደለም ይሰባብራልና ወይት ነው ሲል እንዴ ነው ከኔ ጎጆ ነው ያለኸው ምን አርገህ ነው ምንም ያረኩ ነገር የለም ያው እሱም ራሱ ስጋት ነበረው በዛን ሰዓት ምን ያረጉኛል የሚለው ማለት ነው በቃ እንደገና በተለምዶ ቀስ ይያልኩ ቁስሉን ያጠብኩ ሀዳር ይወጣል ተጎጆ ታውጥተን ሀዳር ቁስሉን እናጥባ መልሰን ጎጆ እናስገባለን እንደዛ ያደረግን ነው መጠገን የጀመርኩት በተለይ ያን ቀን ምን ይለህ ነበር ምን ያለ ያወራ ነበር ምስኪና ያው በዛን ሰዓት ገባ ተስፋ በመቁረጥ ሁኔታ ላይ ነው ያለው እኔ ያበረታታሁ ነው እንጂ ተስፋ ቆርጧል እንደው ድናለሁ የሚለው ተስፋ ያለው ምን የነኛ ይዞ እንደው ትድናለህ
እያልኩኝ አበረታታው ነበር። እሱ ግን በጣም ተስፋ በመቁረጥ ሁኔታ ነበር። ግን መጨረሻ ወደ መጨረሻ ላይ ቁስሉም በጡ እየቀነሰ ወደ ማገገም ሲመጣ እና ደግሞ ምን ያረጉኛል ይመቱኛል ታሁን ይገሉኛል የሚለው ስጋትም ሲቀንስለት ደህና ሆነ አገግሞ ዲኖ ወደ ቤተሰብ እንደሚመለስ ተስፋ አደረገ። እሱም እንደገና እንደው ከዛ ተሸክመው አመጡ። ከጎጆ ገባ። ከገባ በኋላ እሳቸውም እየሄዱ ከማያት ያው ምግባቸውን እያያዙ እንደገና ደግሞ ይሄው ኦሞ ምናምን የቁስሉ ማጠቢያ ስላለው እንደዛ ያለውን እያያዙ ከመሄድ ውጭ ከማዘን ውጭ ሌላ ነገር ያረጉት ነገር የለም። በጣም ደስ የሚለው ያ ነው። አንዱ ከማበረታታ ያበረታቱኛል። እንደውኛ ብንሆን አንሰራውም ጎበዝ ነህ እያሉ ያበረታቱኛል እንጂ እንዲህ አደረክ ለምን እንዲህ አደረክ ያለኝ የለም። እኔ ምክንያት ያለኝ አንድ ምክንያት ብቻ ነው። በዛን ሰዓት ከቤታችን እንኳን ለመናገር ጨው ሽሮ የለም። ከገበያ አንድ ቁጥር እየገዛን ነው። ማስፈጫ መኪና ወፍጮ የሚባል አለ። መኪና ወፍጮ የለም፣ ተዘግቷል። እህል ፈጭተን እንኳን እንባል ባነሳሁበት ሰዓት ማለት ነው። ገበያ ሄደን ሩቅ ቦታ ሄደን ነው በኪሎ ገዝተን መጥተን ነው የምንበላው። የአካባቢው ማህበረሰብ አጠቃላይ ጦርነት ሰዓት ስለነበረ ላምባ የለም፣ ወፍጮም ቆሟል፣ ገበያ ተወዷል፣ ከገበያም ያለው አልቋል። በዛ ሁኔታ ግን ላነሳ የቻልኩት እኛ የበላኑን ይበላኛ ተተራብነ ይራባል ብዬ ለፈጣሪ ብዬ ነው። ምንም ሌላ ነገር በዛኛው ሀገር አገኘዋለሁ ነው እንጂ እንደ ሚዲያ ላይ እንኳን ወጥቼ እንኳን እንደ ሚዲያ ላይ ወጥቼ መሰገናለሁ ማለት እሱን በማንሳቴ በህግ ጠየቃለሁ ወይም በህግ ታሰራለሁ የሚለው ሐሳብ ነበር ያለኝ። ግን የሆነ ይሁን ብዬ በፈጣሪ አገኘዋለሁ ብታሰር ብዬ ነው ያነሳሁት። ምክንያት ኢየሱስ መኽሮ ሐፄ ዮሐንስ መይዳይ ሰዊ ንጉስ ሐጺ ዘክሪኦ ጮማ ማይደገነ ክሳብ ዝመጸኪ ተኻሂወ አነ ዳራ ሰማይ ሊሃም አዲስ ዓለም መንደር ሎሚስ ናፊቀዮ ዳርም ታሪኽ እዩ ክፋል 5 ኣብዚ በፂሕና እኒአና ናብ ዓሲምባ ተመሊስካ ማለት እዩ። ክፋል 6 ካልኦት ዛዕባታት ናይ ውቕሮ ኩናት ካብኡ ድማ ካብ ነልዕሎም ሰባት ብደንቢ ነልዕላ ድላይ እያ ክትኮን ኣብኡ ድላይ መን እያ ደሞቲ ስማ ናይ ሓቂ ስማ ካበይ ከም ዝመፀት ክነልዕሎ ኢና ኣብቲ ክፋል 6 ነገር ዝረሳዕዋ ክዝክራ ዝደሊ ኣብቲ ናይ ካብ ህዝባዊ ግንባር ወልደንኪኤል ሃይለ ዝበሃል በጦለኔታት ናይ መጀመርያ በጦለኔታት ዝመርሕ ነበረ። ወልደንኪኤል ሃይለ ዝበሃል በጦለን መራሕ ነይሩ። ብጣዕሚ እዮም ዝፈትዎ ኢህአፓ ብጣዕሚ እዩ ዝፈቱ ነይሩ እዮም ዝብልዎ ሂወዝ ትሩ ኮሚኒስት ሶሻሊስት እዮም ዝብልዎ በጦለን መራሕ እዩ። ኣብቲ ንትጮ ምስ ህዝባዊ ግንባር ውግእ ሳክሰስፉል ዝኾነ ኦፐሬሽን ክንገብር ከለና ናቱ በጦለን እያ መፅያ ነይራ እና ብጣዕሚ እዮም ዘድንቕዎ ነይሮም ወልደንኪኤል ሃይለ እውን ካብቶም ናይ ህዝባዊ ግንባር ዝነበሩ መሪሕነት ኣባላት ስውእ ተጋዳላ እዩ። ብዙሕ ግዜ ደጋጊሞም ከደንቕዎ ይሰምዕ ነይረ። ያው እዚኣ ከም መደምደም ስለዝረሳዕኹ ዘለዓልናዮ ኣብዚ ምስ ደራሲ ካሕሳይ ኣብርሃ ነልዕሎም ሽዑ ዝነበረ ማሕበረሰብ ሽዑ ዝነበረ ተሓሳስባ ቦታ እዋን ሰባት ማሕበረሰብ በሙሉ ተፈጥሮ ተረፋፍቲ መፅሓፍ ደመንኡ ከመይ ነይሩ እቲ ባህር ዛፍ ከመይ ነይሩ እቲ ማይ ከመይ ይፈስስ ነይሩ በሙሉ በቃ ብዝርዝር ተፅሒፉ ማለት እዩና ሓደ ኣነ ብዙሕ ነገር ንምሃረሎ ካብዚ መፅሓፍ እዚ ካብ ተፅሓፍ ባዕሉ ኦብዘርቭ ምግባር እቲ ዝረአናዮ ድማ ኣድቂካ ብዝርዝር ምፅሓፍ የድሊ እዩ። ግን ከምትሽካብ ዝትገብርዎ ዝነበርኩም ኣብተን ዝሓለፈ 4 ክፋላት ተመልከትና ትመያየጥሉ ኢና እንደሊ ብኢሜይል ኣድራሻና umd.media.2020@gmail.com ብቴሌግራም ዋትስኣፕ ሲግናል ኢሞ ድማ +1 403 6161527 ክትፅሕፉና ትኽእሉ ኢኹም። ኣብቲ ዩቲዩብ ትሕቲ ድማ ኮሜንታት ሃቡ። ኣነ እውን የንብቦ እየ ካሕሳይ እውን የንብቦ እዩ።
ብሳተላይት ድማ ኣብ ዓዲ ትከታተሉና ከም ዝበልክዎ ሓሳብ ተሃልየኩም ፅሓፉና ካሕሳይ ንግዜኻ ብጣዕሚ የመስግን የቀኒየለይ ንግዜኻ እሺ ብጣዕሚ እየ ዘመስግን ፕሮፌሰር ታንክ ዩ ቨሪ ማች ተመልከትና ምስ ኣይተ ካሕሳይ ኣብርሃ ዝገበርናዮ ፃንሒት ክፋል 5 ኣብዚ ተዛዚሙ ከም ዝበልናዮ ንብዙሓት ኣባፅሑልና ላይክ ሼር ግበሩ ሰብስክራይብ እንድሕር ዘይገርኩም ድማ ሰብስክራይብ ግበሩ ዩቲዩብ ንብዙሓት ከባፅሖ ብዙሓት ክትሪእዎ ማለት እዩ እዚ ታሪክ ዝተወሰነ ሰብ ጥራሕ ሪእዎ ክተርፍ የብሉ ኢልና ንኣምን ኢና ንግዜኹም ብጣዕሚ ነመስግን ሰላማት ድሓን ዋዕሩ ድሓን ሕደሩ ብዝለለኹምዎ